ماشي جميل على أبونا. نجمر نخلينا أبونا. عراي كلهم مبزز لهم كما يوعلكم كما يمسيهم كما يكنيهم سمع أب وولد ومنفس قدوس أحد أملاك بقدس سلاسي زامن وقت محسن كده كسيطان بقر مزاتم يقدس بيت كريستيان انت يتسم يا مريم سيون العالم والعالم عالم نعكتو كدين سباك نبارك كدين تعمنك نسألك جون سبقك نجنك جون كن اسمك قدوس سجل لك أزلك سجد كل برك ولك يتكن كل لسان أنت وتعملك عملك توجي أجاز ونقصن قص عملك أنت لكل زسجا ولكل هذا نفس نسوا كن نبك من محرن قدوس ولكن ديبلا أنت مسسوي تصلي كما زبالو قدوس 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 إجابير أملاخنا زنبرك هذا اللخا كل حليف كادمان زل علم تنبر كم مسراق سام عرب كاب سمينك صعدبو سم كان زل علم تمسكن يكون أملاخنا كم حرد كم بدلنا يتخيدنا ودي سب موداتو انت تصبغي موداتا كلنا تصبغ لنا أو علم سلام أما قدك سوات فقرن قسلنا نصلي صلاة أملاخنا سخات ريو سخات تقبلو صلاة كبرلنا إنما هرق الكاد ما أملاخنا أبا أمرنا نعغرو كنبرلو كنمالالسلو كنحسبو دماس حقزنا بركات علينا قدس سرنجل مريم كفلنا بإيد ملاك تحلونا أب حمام زلو كلهم صلوا ذكرنا زولنا نسماتهم نفلتهم زي نفلتهم كلهم بعين محرتكات أمثلنا أب حزن زلو صنعنا عنا تجنيهم زلو ربولهم سميم زلو نسعيهم بسقا نفس تعصر تحيهم فحز ولا أكبهم أب صعبان زلو دما مسرف ترلهم قدس جابير أملاخنا زب هاجرنان أب قبابنان أب قرابتنان زسكفنا زلو زنصلالونا زلو ናይ ውግእ ደመና ድማ ስኻ ከም ትኪ ኣብንነልና ሰላም ሃበና ኩሎም መርሓቲ እግዚኣብሔር ኣምላኽና ሰላም ንዕርቂ ንዕብየት ንፍቅሪ ክሓስቡ ንልቦም ተንክፍ ኣብ ሰማያት ንብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀዋዖት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይ ስረይ እግዚእነ አምላክን ወዳነ ኢየሱስ ክርስቶስ ካን ይገጋና ሰሪያት ያደምሳት ያበሳ ወልዱ ለብሩ ከሳቴ ብርሃን አንቱም አብየ ካናት ወይ ዲያቆናት እዱ አንሳይሩ ወጥ በበስበከ ኩንፍታነ ወንጻነ ይረስየንት ብሏን ስማት ዚዮ መሐረነ ክርስቶስ መልዓሰር ተገልተ ዚዮ መሐረነ ክርስቶስ ዚዮ መሐረነ ክርስቶስ ዚዮ መሐረነ ክርስቶስ ዚዮ መሐረነ ክርስቶስ መሐረነ ክርስቶስ ዚዮ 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 መሐረነ ክርስቶስ كمون بنت اجزئتنا مريم مهرن كريستوس ملعسر تغلطه بنت اجزئتنا مريم كريستوس بنت اجزئتنا مريم كريستوس بنت اجزئتنا مريم مهرن كريستوس بنت اجزئتنا مريم مهرن كريستوس بنت اجزئتنا مريم كريستوس بنت اجزئتنا مريم مهرن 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 كريستوس اذا سعديا من بارسقا قويتنا ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቅረ ባህል እግዚኣብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊቡናን ኣቕሪቡናን ተቐቢልናን ተማቕበናን ኣፅኒሕናን ክሳዕ ዛፅዓት እዚያውን ኣብፅሕና ሕጂ እውን በዛ ቅድስ ዕለት እዚኣን ብኩሉ ዘመን ሂወትናን ብፍፅም ሰላም ክሕልወና كلن زحجابي رام لغنا ندمنا لنا
وقويتانا جابير كل التحزابون قويتنا أملقنا مدحنا يسكر كريستوس لعل كل قبرن أنت كل قبرن أو شغل قبرن مسكنك كلنا سلا سور كانان زرد أخنان زحل خنان نبخاون سلا تقرب كانان تقبل كانان سلا دعوب كانان زتنا خنان سعدا سعد يعون سلا زبصح خنان مسكنك وما فكر سب وما فكر سب سلا زن لمنك كلنا كم محرت كون دللنا إذا قد السعلة دي أن كل زمن وتنام بفصم سلام كن فصم هابنا كل غناتن كل مكران حبو انقورن زغنا كل قبر سيطانن نخرف عصبات من لعل صلان أوغويتا كبارح كاب كله هزب خاونا رح كاب زرياب زلنا يبوتاونا رح نتعمل زعيشن عزلنا تمنين من كرويتن كل حيل صلان كن رقص سلطان ذهب كنا نسخا خمو كاب كله خفا دحننا بالا هنمبرنا فتناي تتونا حدا ودخا قويتنا أملقنا مدعنا يسكرسس انت فقر سبيلو بزقور محرتن رقلتان شغا معرم حوم زغنا منفس قدسن مسكانا صنعتن بوزر لك من كل سعان نزال علم أمين نين سحا مزمور حمسان حدن وأملاك مسالخ محرني كم تعويه راغا بساي دمسس كواسا تصبيك حسبني كم حتياتا وينات ريني أنا أبساي فلت ألخمو حتياتا كل جزيب كن مايو زربا خاص عدق فردخان سوان كاتركب سانا أخاطر يبدلكو أبقى نميخا أكي قبركو نوغ عباسات ولدكو نيك عبا حتيات تنستني نون حق أو اشتغات ريليو أبحبو انت مهارني انت غصر سوسم عزات ريني كبر القص عدوس أبني تنزغد كتكاين عصنت حقوسات باتان حقوسين أسمعني كذكها حتياتي كولو بزل عبسايون دمسسو وعمنا خسري اللي بفتر اللي سنو منفس كاوش تحدث كابقد قايد دربيني حقوس مدحان كاملة سلي فقادين يامن فرسن دقفني مقد خان مفرسو مرم إيه حتى أنا بخاخم لسو يوم وأملخ مدحاني كابدا دمان دقفني لساني نسركها على الكتب للو إياه ويثايا في مسكانا خنا قرس خنا فريق كفت مسوات بها بلكاني تزي كونس مقرب كل كانري مسوات مراراي توغوني خامو مسوات أملخ صور منفسيو وأملاخ نسورن كتن بايتو نقونيخا نسيم صقخا سناي قبرلا نكاتي أتي يرسالي من دق شو مسوات صدقي زحر مسواتي بملو مسوات بحكو لك أيو شو عم مسويخا أرحوخ قرب لك أيوم هللويا صلاة كزير كاس نكرسان قسين أملاخين مسكانا قربلو حاتي أتيك حد قال لك الشيء اللي وتسمع لنا أبونا أبوي ملاك السلام مزمور داويت مبل 230 كتصلي لنا أدينا إلسابيت مزمور داويت مبل 230 حدا كتصلي لنا أبوي مرقيتا مزمور داويت مبل 230 كلتن كتصلي لنا ماما بري مزمور داويت مبل 230 سلسن كتصلي لنا إنه تمريت عبيت እግዚአብሔር ሁሉም ባሩት እግዚአብሔር ባርክ ወደኩነ መቅደሳት እግዚአብሔር ባርክ ወሰማን እግዚአብሔር ካብሲዮን ይባርክ ሃሌሉያ أبوي ملاك السلام مزمور داويت مبل 237 أبوي مرقيتا مزمور داويت مبل 238 أدينا إلسابيت مزمور داويت مبل 241 ماما بري مزمور داويت مبل 240 كلتن الليلة نفسين እግዚአብሔር አመስግን በቤቴ ኩል ሆነ እግዚአብሔር ከመስማት ሳዘል ሆነ አምላክ ቅዱስ በሳፍት መታረድ እዚህ ካለ ወደ ሰማይ ተወከሉ ትንፋስ ወዘና ማለት ነው ከማን ጋር ሆነ ታውቃለህ ነው ሃይኮን أبي مرقيتا مزمور داويت مبل 247 ماما بري مزمور داويت مبل 248 عاول تصلي لنا بدي أكون وديك وصاي أب سكرين علتك هذا لا ده شيء هني قرب عندي مش بسم مزمور 248 هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቶም ብርሃት ከዋክብቲ አመስግንዎ
أتم ناي سمايات آب لعل سمايات زلهم ماياتن أمسكنوه نسو عزيزو تفاتير إيومو نسمك زابهير يمسكنوه نزال ألم أمم زي حلف حق أهبهم نإجزافير كاب مدر أمسكنوه أتم قبلات بحري ما أمك كلهم أتم حون بردنا سحيتان جيمان قالوا التسلط هو بلان أتم أخران كوربيت كلهم فريت أوام صحدتاتن كلهم أراويتن كلاتكم مسافن كلاتكم فرت مدن أقابزن قرازتن عبيت مسنا أشتو سمو بين الأوليو قرما قبل السماي مدري إيومو نسمك زأب هيري مسكنوه نهزبو قرنا عليه سلازي خلهم قدسانو دك إسرائيل اتيزو قرب هزبي يمسكنو الله هاليلويا هاليلويا آمين هللويا آمين ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ጻድቕ ንኣምላኽ ዝፈርሕ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለድነት ኢየሱስ ሕፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሸራብኻን መንፈስ ቅዱስን ለምን ኩሉ ሰዓን ይሰግደልካ ኣሎና ኣሜን آمين أدينا إلسابيت إنه أبقد متقون فراد قوم تدالي اللخو ክፍልታት ጸሎት እንሆ ኣብቲ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋየ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትህኪት ክተንስእክ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን آمين ماما بري موال سبزي ودا መዋዕል ሰብ ዘይወዳእ እዚ ዓለም እዚ ንዘለ ዓለም ዝነብር እንተዝኸውን ነፍሰይ ንጡፍ ዝኾነ ምክንያት መሃለወክ ነይሩ ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እዚ ሓቀኛ ምስቕላዕ ኣብ ዓራት ሓጢኣት ተፀጢሕኺ እቲ ሸላልተኛን ከዳዕን ስጋኺ ከሎኪ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፈርሕን ዘርድእን ስንብድነት ዘለዓለማዊ ፍርድኻውን እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድንስ ኣብ ዓረተይ ደቂሰ ዘለኹ ኣብ ሂወተን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ምምሳድ ኣፍልበይ እናወቕሑ ኣምላኽ ገበነኛ እዩ እሞ የቕረበለለይ ይብል ኣለኹ ይእዘንዎ ዘለበኒ ወለዓለም ዓለም ኣሜን آمين أدينا إلسابيت ونزحت دنجل ونزحت دنجل نبارياخي እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዮ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት ትልምን ኣላይት ዓደን ዓደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን آمين او ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና
وقويتا نسخا خابز عليه تزنزل عالم تدحننا انت عقبنان امين وقويتا بروخي خام وفرد غامهارني وقويتا بروخي خام حق النتكا رداني وقويتا بروخي خام خبر خابر هاللي وقويتا محرت كان زل عالم ينبر وقويتا عين تكبار إدكا خاولدنا ولدو معكبي سلزغن كايتن ساقني وقويتا عين عقابت دي ليمون محارنن نفسي عدحنا نابلكوت سللهو وقويتا عباقات وكيل اللهم ما عدحنني فقاد كاقبرك عمهارنن نسخام لا خيف الفالي وتيخا ببرهان كاد ما إنا برهان النرئي محرت كان أبتم زفلتخا خبرخا خان أبكون عتل بتمسا سقام برخة المزقانا بحقنا تكايو وقد معلم زنبر كان زلالم تنبر زلخان أبون ودن منفس قدسن عخا مزقانا مداسين قرماني قبا لو من كل ساعة نزل عالم عالم آمين ولعلقوا يتابع خام إمان النسم كام زمارن سنة يموم محرت كابتة تصبح حقنا تكاد ما ليتا زنتو حونا دي أبقون ساميل وداسي سلس قدس ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ከም ብሓዱሽ ድማ ንሕያዋን ሙታን ክፈርድ ብክብሪ ክመጽእ እዩ ወጎይታ መሐረና مسجانا أبون ودن منفس قدس لهم كل ساعة نزل عالم عالم آمين آمين أو سلس قدوس محرنا أو سلس قدوس محرنا أو سلس قدوس محرنا أو قويتا حتياتنا حدا قلنا أو قويتا بدلنا يسبس قلنا أو قويتا بسانا يقربلنا أو قويتا نحومات صغاب صحية ممت تقدس مكايل كافة وسم أو قويتا نتم زمت بطاتنا نديتاتنا أحواتنا نحطنا كان بسما عرف أو قاب حتيات نزوخون كا قويتا محرنا أو قاب حتيات نزوخون كا قويتا ردعنا لما أنا أخذ تقبل لنا كورن مسجانا بفصل معرقن كدسنا أخي جب أمين أقويتا محرنا أقويتا بارخنا أقويتا بقعات قبرنا مسجانا خمزيلنا خنصلب سمايات تنبر ربنا سمكاي قدس من قصات مزاف غير كام تاب سماي كم دمام دريقون على تمقبنا لما حبنا نحنا نزودلنا بدلنكم دحرقنا لهم بدلنا نحسنا دقنا كوكفاد احنا نمبر فتنايت تونا من قسم حيلين كبرون نزل علمنا تكاين ما امين وزتي مريم بناي قدس جبريل ملا سلامتا سلام لك الله بحلنا خدنقليخي السقاخون دنقلي خد جابير صباط قيتا سراوي سلام لك الله نسخك ونس برغتيخي فركرسكم برغم تسقى جابير مساقي اوفس تدس ولكي حاتياتنا سري لنا نفت ودغي يسكر سسمنتانا محرت لمن لنا آمين آمين ماما ملو مزغانا نقدس دنجل مريم ماما ترحس ولدو خا نصاته حليخي دمص جبر لي مأتوي صلاه هيمانوت كتصليلنا عند حد درايف تجبر حليخي جن خلق باي شي ماما ملو مزغانا نقدس دنجل مريم الله الشيخ أنا وعلكم كلهم كان أنا قدست دنجل مريم قدست تتسقى كل كذا دنجل زخونكي ولادي تأملخ عند خرستو السلام لك من تحتياتنا حد قلنا نفور ودخي صلوتنا عرقلنا حقنا برهان يسوع كريستوس أملخنا زولد كلنا قدست دنجل سلام نبلكي نحتيان نفسنا حادكم محرنا نبقي تعلمنا لنا قدست دنجل مريم ولادي تأملخ نزار سب من تأملاديت نودخي يسوع كريستوس بحدقة حتيات كتزقونا لمن لنا وناي حق نقست دنجل سلام نبلكي ونعمانيال أملاخنا زولد كلنا خرعات زرنا سلامتنا أربالكي ودنقل وقيتنا يسوع كريستوس تأمنت أمالادي حتياتنا من تحد قلنا تذكرنا آمين آمين أما قدير الله قد يكون يودي قريتها ايش تاجم ميلان أدينا إلسابيت متو أبي صلاه هيمانوت الراي ما توج على هيمانوت أو أدى حقنا برهان نخبركي وقدست دنقل ولادي تأملاخ مدحن عالم سلز ولد كلنان متيو خان نفسنا سلزد حننان نمسكناكي أوغيتانا نغسنان مدحنينان يسوع كريستوس كبري نعاها يخن نسخان حواريات مقصوم نسماء تخليلهم نسعد كان عللتهم نبيت كريستيان صنعات نحات عن حدقت بحادة زملكوتو سلوس قدوس نبسر نسجدلو نخبرون أوغيتا محرنا أوغيتا بارخنا أمين آمين
أبي مرقيتا نهيمانو تصلوت ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአ ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ብእንተናዊ ጲላጦስ ምእንታና ተሰቕለ ሃመመ መስቀል ተቐብለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጡ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽን ህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይም ብዝኾነ ካብ ኣብ ዝሰረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዝመጽእ ህይወት ተስፋ ንገብር ኣሜን። ወጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ክራላይሶን ክራላይሶን ክርያላይሶን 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 ክራላይሶን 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 ኢሶን ክርያላይሶን ክርያላይሶን ክራላይሶን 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 ክርያላይሶን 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 ክራላይሶን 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 ክርያላይሶን ክርያላይሶን ክራላይሶን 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 ክርያላይሶን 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 ክራላይሶን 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 ክርያላይሶን ክርያላይሶን ክራላይሶን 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 ክርያላይሶን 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 ክራላይሶን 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 ክርያላይሶን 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 ክራላይሶን ክራላይሶን ክርያላይሶን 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 ክራላይሶን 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 ክርያላይሶን ክርያላይሶን ክራላይሶን ክራላይሶን ማማ ብረይ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ልክስኻን ሙሉኣት እየን ወንኩሉ እትመለኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታትና ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን ኣምላኽ ኣባና ሕደር ንበደልናን ቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጎይታ ይቅረ በለልና ጎይታ ከም ምሕረትካ ደኣ እምበር ከም ተግባርናስ ኣይኹን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ
وقويتا بقعات كبرنا مسكانا خمزيلنا ونصلب سمايات تنبر أبونا سمكا يقدس من قصرات مصافات كامتا بسماي كومو مدري يخون نعلت مقبنا لما هاونا نحنا نزودلنا بدلون كم دحرقنا لهم بدلنا نعوسانا دقلنا كفاد احنا ننبه فتنا يتونا من قسن حيلين كبرن زل علم نتكايما أمين أوزت يا مريم بناي قدوس قبريل ملا سلام تا سلام لك كل خو حلنا غدن قليخي بسقا خون دن قليخي أدى إجابي هرصبات قويتا سراوي سلام لك كل خو نسخكا نسبرغتيغي فركر سخون برغي أومل تسقا إجابي هرمساخي أوفس تدس بلكي حاتياتنا سريلنا نفتو ودخي يسوس كرسوس منتانا حرات لمن لنا أمين نين السحات صلوات أوغويتا أبزا معلت زي أب كن مخاب تقواركم بقال بحسابكم بكل واسطنا زحطنا يو إسخار روحنا برسبن سلزقونك أنت تقدسم كالكات عرقنا نحدقلنا وأملاك سلام كن حدر سلام أوزلي تابنا أبزانا يلك أسك زينا خاب كل چنكت ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام الأكال أقلنا بس أقام برهران تمفكر سبزقنا حد ودخام وشانا ناملغنا مدحنا يسكرسوس اتبعون مسؤون كبرن وداسين قرمان تلقا معري خمس زغون واقوت منفس كلسن مسقانا يقبعك حجن نزل علمن أمين تحنا وسوكف ساعات زتصل صلوت وقويتا محرنا محرت كونا بزحلنا وأمن وسوكف ساعات انقزين أفسماينا مدرين بخبرة سقر الكا كرسوس من أملقنا وعنا ويحت أقسم مزح مرتين بسنيات ملأخر روحا نتوعنا زقدامهم حتى تنياتات محر نحات بن سحات ماليسي بيوت كنا برمبرماتو زي تدلي من تصبيهم دلو تسفى سمايات كرهبو كلنا بدحنا تتقدم وقويتا بذا ساعات دي أنا كل ساعات عندما أنا نتقبل هوتنا كان علنا تزازات كان قبل مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدا قلنا كاب كل خفع عزين سكات برد عنا قلونا ممكن نقب ورسان ملاقتها حلونا ناب وهدات ابنت كان من رحمة انتي نابت زي مرمر زي وسن فتات كان بس حد لنا سخان زل علم بروخيخا أمين وقويتا بقعات قورنا مسكانا خمزيلنا خنصلي بسمايات نبر أبونا سمكاي قدس من قصرات مسا فقد كان تاب سماي كم دمام دريخون نعلت مقبنا لما حبنا احنا نزودلنا بدلونكم زحرقنا لهم بدلنا نعسنا دقلنا وقفاد احنا نمبر فتنا يتتولنا من قسين حيلين كبرن نزل علمنا تكايما أمين أوزت يا مريم بناي قدس قبريل ملا سلام تا سلام لك له حلنا خدن قليخي سقاهون دنقليخي أدى بير تبعد قويتا سراوي سلام لك له الشغي كاب أنس برختي خفركر سخون برخي وملتز أقايد جابير مساخي وفس تدس بالكي حتى أتنا سريلنا نفت ودخي يسوس كريستوس منتانا محرات لمن لنا أمين جابير اسمعنا كبر مسكانا أملاخ يكون ترفك زينا أملاخ بارخلنا أمين ስለዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ካብዚ ብምቕጻል ድማ ከም ፍቓድ ኣምላኽ ከምቲ ኩሉ ግዜ ብቤተ ክርስቲያንና ዝወሃበና ትምህርቲ ኣሰንትኖ ንባብ ሕቶን መልስን ናይ ሃይማኖት ኣበው ንሎሚ ድማ ሃይማኖት ኣበው ምዕራፍ 66 ክፍሊ 9 ካብ ቁፅሪ 19 ጀሚርና ከነንብብ ኢና እግዚኣብሔር ኣብ ማእከልና ተረኺቡ ይምራሓናን ይምሃረናን እሺ ኣብ ቁጥሪ 19 ክልተ ንባባት ኣለውና ሓውና ዲያቆን ሳሙኤል መልእክቲ ጳውሎስ ናብ ሰብ ዕብራውያን ምዕራፍ 2 ካብ 14 ክሳብ 18 ማማ ሙሉ ወንጌል ዮሃንስ ምዕራፍ 1 ካብ 11 ክሳብ 18 ንባብ ቁጥሪ 19 ምእንቲ እዚ ኣነ ቃሉ ምእንቲ ክቕበል ኣብ ስጋይ ተዋሃደ ስጋይ ከዓ ንዕኡ ተዋሃደ መንፈሱ ድማ ሃበኒ ኣነ ከዓ ሃብኩ ተቐበልኩ ድማ ንህይወት ዝረብሓኒ ድማ ኣጽናዕኩ ንሱ ምእንቲ ከንጽሖ ንስጋይ ንባዕሉ ወሰዶ ዘድሕነ ንመንፈሱ ከዓ ሃበኒ حاونا دياقون ساميل دياقون حاول يغريت يسمعكم نفس راح يزلهم مخلفا اوكي ايش حاونا دياقون قرماي اب قربادو تهلو الله دياقون حاول ايش ابراويان كلت ختم ببلنا كاب 10 4 حساب 10 8 امين
ዕብራውያን ምዕራፍ 2 ካብ 14 ክሳብ 18 ንስሓቦን ወልድን መንፈስ ቅዱስን ሓደ ኣምላኽ ኣሜን። እቶም ውሉድ ስጋን ደምን ዝለበሱ ሰብ ስለ ዝኾኑ ኢየሱስ እውን ምስኦም ሰብ ኮነ። እዚ ከዓ ብሞቱ ነቲ ኣብ ልዕሊ ሞት ስልጣን ዘለዎ ዲያብሎስ ምእንቲ ክስዕር ነቶም ናይ ሞት ፍርሃት ሙሉእ ዕድሚኦም ባራይ ኮይኖም ዝነበሩ ከዓ ሓራ ምእንቲ ከውፅእ ኢሉ እዩ። ከመይ ብሓቂ ንዘር ኣብርሃም እምበር ንመላእኽቲ ክድሕን ኣይመፀን። ስለዚ እውን ርህሩህን እሙንን ንኣምላኽ ዘገልግል ሊቀ ካህናት ምእንቲ ክኸውን ንሓጢኣት ህዝቢ እውን ስርየት ምእንቲ ከውህብ ነቶም ኣሕዋቱ ብኩሉ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሳቂዩ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ። መስገን ኣሜን። ቃል ሕይወት የስማዐና። ዮሐንስ ምዕራፍ 1 ካብ ፍቅዲ 11 ክሳብ 18 ናብቱ ናቱ መፀ እቶም ናቱ ከዓ ይተቐበልዎን ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከዓ ኣብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኮነ ጸጋን ሓቅን መሊእዎም ከዓ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ዮሃንስ ብዛዕባኡ መስከረ። እቲ ድሕረይ ዝመፅእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ። እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ሙሴ ተዋሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መፀ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝርዮ የልቦን። እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ስለቃላትኩም ምስጋና ኣሜን። ኣብ ቁፅሪ 10 ዘለዋ ንባባትና ማማብረይ ትንቢት ኢሳይያስ ምዕራፍ 7 ቁፅሪ 14 ኣዴና ኤልሳቤጥ ወንጌል ማቴዎስ ምዕራፍ 1 ወንጌል ማቴዎስ ናይ ሓድሽ ኪዳን መጀመርታ መፅሓፍ እዩ። ቀዳመይቲ ምዕራፍ 1 ካብ ቁፅሪ 18 ክሳብ 25 ንባብ ቁፅሪ 10 እሞኸ እንታይ ደኣ ክብል እየ እንታይ ከክዛረብ እየ እነሆ ድንግል ክትፀንስ እያ ከመይ ከ ትወልድ ኣይበሉ ከመይ ከም ዝኾነ ልደቱ ምእንቲ ክድነቕ ኣብ ኣይሁድሲ እቲ ኣብኣቶም ዝተነግረ ተፈፀመ ንሕና ድማ ብኡ ብክብሪ ስሙ ኣመና። ኣሜን። ኢሳይያስ 7:14 ስለዚ እግዚአብሔር ባዕሉ ትእምርቲ ክሂበኩም እዩ እነሆ ድንግል ክትፀንስ ወዲ ከዓ ክትወልድ እያ ስሙ ኣማኑኤል ክሰምዩ እያ። ኣሜን ኣሜን። ኣዴና ኤልሳቤጥ ኣዴና ኤልሳቤጥ እሺ ማሙሉ ተብልና ረኪበይ ኣለኹ። እሺ ሓራይ 18 እንዲሓልካል ምዕራፍ 1 ካብ 18 ክሳብ 25 ሓራይ 18 እናሃተለ እዚኣ ሓራይ ልደት ኢየሱስ ክርስቶስ ዲ ሓቂ እዋ ኦኬ ልደት ኢየሱስ ክርስቶስ ከዓ ከምዚ እዩ። ኣዲኡ ማርያም ንዮሴፍ ተሓፅያ ከላ ከይተቃረቡ ብመንፈስ ቅዱስ ጠኒሳ ተረክበት። ዮሴፍ ሕፁያ ጻድቅ ስለ ዝነበረ ብሕቡእ ክሓድጋ ደኣ ሓሰበ እምበር ከጋልፃ ኣይደለየን። ንሱ እዚ ክሓስብ ከሎ እንሆ መልኣክ እግዚኣብሔር ብሕልሚ ተራእዮ ከምዚ ድማ በሎ ዮሴፍ ወዲ ዳዊት እቲ ካብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፀይትኻ ማርያም ምውላዳ ኣይትፍራሕ ሓቂ ሙሳዳ ኣይትፍራሕ ወዲ ክትወልድ እያ ንሱ ከዓ ንህዝቡ
خاب ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትብሎ ኢኻ እዚ ኩሉ ድማ እቲ እግዚኣብሔር ብነቢይ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኒኤል ክብልዎ እዮም ትርጉሙ ከዓ ኣምላኽ ምሳና ማለት እዩ እናበለ ዝተዛረቦ ምእንቲ ክፍፀም ኮነ ዮሴፍ ካብ ድቃሱ ተንሲኡ መልኣኽ እግዚኣብሔር ከም ዝኣዘዞ ገበረ ንማርያም ሕፂቱ ወሰዳ በኹሪ ወዳ ክሳዕ እትወልድ ኣይፈለጣን ስሙ ድማ ኢየሱስ ኢሉ ሰመዮ አሜን እንታይ ኣይፈለጣን ዝብል ዘሎ ዳ ወዳ ክሳዕ ትወልድ ኣይፈለጣን وبخر ودا حساب تولد ኣይፈለጣን እሺ ደሓን ከም ሕቶ ከነቐምጥ ኣይና እዚ ኣዴና መወዳእታ ኣብቲ ሕቶ መልስን ክምልሱልና እዮም ኣቦታት ከየትርስዕ ኣሎ ሓራይ ቃልዮ ተስማዓልና ኣዴና ኣሜን ይቐኒለ እሺ ቀፂልና ኣብ ቁፅሪ 13 ዘለዋ ንባባት ማማሙሉ መሃሊ ምዕራፍ 2 ካብ ቁፅሪ 1 ክሳብ 3 ሓውና ዲያቆን ግርማይ ወንጌል ዮሐንስ ምዕራፍ 4 ካብ 36 ክሳብ 38 ማማ ብረይ ዕብራውያን ምዕራፍ 6 ቁፅሪ 8 ንባብ 21 ክሳብ 23 ኣብ ኣይሁድ ድንግል ከም እትጸንስ ተባህለ ኣባና እሙን ኮነ ንምኹራብ መጽሓፍ ትንቢት ንቤተ ክርስቲያን እምነት እቲኣ ሰደፍ ወሰደት ቤተ ክርስቲያን ከዓ ዕንቁ ባሕሪ ተቐበለት ምኩራብ ዓለባ ዓለመት ቤተ ክርስቲያን ድማ ተኸድነቶ ምኩራብ ወለደቶ ቤተ ክርስቲያን ግና ተቐበለቶ ምኩራብ ኣጥወቶ ንዓበየቶን ቤተ ክርስቲያን ግና ብኡ ተታሕዘትን ረብሓቶን ኣብቲኣ ሓረግ ወይኒ ተተኽለ ኣባና ግና ዘለላ ጽድቂ ኮነ እቲኣ ኣብቲ መጽሞቒ ዘለላ ጸሞቐት ኣህዛብ ከዓ መስተ ምስጢር ሰተዩ እቲኣ ፍረስር ናይ ዘርአት ኣህዛብ ከዓ ብማዓጺድ እምነት ዓጸድዎ ኣህዛብ ዕምበባት ጽጌሬዳ ብምሕረቱ ኣከቡ እሾኹ ግና ኣብ ኣይሁድ ተረፈ እዚ እውን ጉድለት እምነት እዩ መህለይ ምዕራፍ 2 ኣነ ጽጌሬዳ ሳሮን ናይ ለስ ዕምበባ ሹሻን እየ እታወይተሲ ኣብ ማእኸል ኣዋልድ ከም ኣብ ማእኸል እሾኽ ዝበቖለት ዕምበባ ሹሻን እያ ፈታውየይ ኣብ ማእኸል ኣወዳት ከም ምልዖ ኣብ ማእኸል ኣእዋም ዱር እዩ ኣብ ጽላሉ ባህ ኢሉኒ ተቐመጥኩ ፍሬኡ እውን ንትሕናገይ ጥዑም እዩ ወንጌል 4 ካብ 36 ሓደ ከም ዘርእ ሓደ ካልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕሎቱ ይቕበል እቲ ዘራእን እቲ ዓጻድን ብሓንሳብ ምእንቲ ክሕጐሱ ከዓ ንዘለኣለም ህይወት ፍረ ይእክብ ኣነ ንኣኻትኩም ኣብዘይ ጻዓርኩምሉ ክትዓጽዱ ለኣክኹም ካልኦት ዝጸዓርሉ ንስኻትኩም ኣብቲ ጻዕሮም ኣተኹ ስለቃል እግዚአብሔር አምላክ መስከር ዕብራውያን 6:8 እሾኹ እንዳንዴርን እንተ ኣብቆለት ግና ንቕፍትን ጥቓ መርገምን እያ መወዳእታ እውን ምንዳድ እዩ ወረበለልና ከም ምንዳድ ኣድሕጅ አሜን ቀፂልና ኣብ ቁፅሪ 14 ደሎ ንባባትና ማማሙሉ ትንቢት ኢሳይያስ ምዕራፍ 29 ካብ 11 ክሳብ 14 ሓውና ዲያቆን ግርማይ ግብረ ሐዋርያት ምዕራፍ 13 ካብ 45 ክሳብ 48 ንባብ ቁፅሪ 24 ዓያሹ ኣብ ጽላሉ ኮፍ ኢሎም ከለዉ ንእሽቶ ዑፍ ነፈረ ኣይሁድ ብብራና ዝተጻሕፈ ይትርጉሙ ነበሩ ኣህዛብ ከዓ ፍረት ጽሕፈት ይርድኡ ነበሩ
ኢሳያስ ምዕራፍ 29 ካብ 11 ወደ 11 ክሳብ 14 ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ ንሓደ ንባብ ዝፈልጥ እንካ እስከ አንብብ ኢሎም እንተሃብዎ ንሱ ከዓ ሕቱም እዩ እሞ ኣይኮነለይን ኢሉ ይመልስ ወይስ ንሓደ ንባብ ዘይፈልጥ እንካ እስከ እዚ አንብብ ኢሎም እንተሃብዎ ንሱ እውን ንባብ ኣይፈልጥን እየ ኢሎም ይመልስ እግዚአብሔር ከዓ በለ ኣብ ህዝቢ እዚ ብኣፉ ካብ ዝቐርበንስ ብኸናፍሩ ከዓ ዘኽብረኒ ልቡ ግና ኻባይ ካብ ዝርሕቕ እቲ ንዓይ መፍርሑ ከዓ ብምህሮ ባህሊ ሰብ ካብ ዝኸውን እስኪ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር እወ ዘደንቕ ተግባርን ተኣምራትን ወሲኸ ክገብር እየ ጥበብ እቶም ጥበበኛታቱ ክጠፍእ ምስትውዓል እቶም ኣስተውዕልቱ ክድፈን እዩ በለ ካብዚ ድሕነ أنا ዲያቆን ግርማይ ግብረ ሐዋርያት 13 ካብ 45 ክሳብ 48 ሓውና ዲያቆን ግርማይ ግብረ ሐዋርያት 13 مش ዲያቆን ሓወይ هو ካብ 45 ክሳብ 48 بدي أقرأ أوكي አይሁድ ነቲ እኩብ ሰብ ምስራዩ ቅናት መሎም እናተኻራኸሩን እናተጻረፉን ከዓ በቲ ጳውሎስ ዝበሎ ቃል ተኻትዑ ጳውሎስን ባርናባስን ከዓ ተቢዖም ከምዚ በሉ ቃል ኣምላኽ ቅድም ንኣኻትኩም ክንገር ይግባእ ነይሩ ካብ ደፋእኹምዎን ንናይ ዘለዓለም ህይወት ብቑዓት ከምዘይኮንኩም ከዓ ብርእስኹም ካብ ፈረድኩም ከእግዚአብሔር ክሳዕ ወሰን ምድሪ ንምድሓን ምእንቲ ክኸውን ንህዛብ ብርሃን ገበርኩኻ ኢሉ ኣዚዙና እዩ እሞ እንሆ ገጽና ናብ ኣሕዛብ ንመልስ ኣለና ኣሕዛብ ከዓ እዚ ሰሚዖም ተሓጐሱ ንቓል ኣምላኽ ድማ ኣመስገኑ እቶም ንህይወት ዘለዓለም ተመደቡ ዘበሉ ኩላቶም እውን ኣመኑ ዝተባለ እግዚአብሔር ኣምላኽ ክበር ይመስገን አሜን እሺ ቀጽልና ማማ ብረይ ትንቢት ኢሳያስ ምዕራፍ 7:14 እታዓንቶይ ዘንበብከያ ክደግሚያ ኣዴና ኤልሳቤጥ ወንጌል ማቴዎስ ምዕራፍ 2 አንቶይ ምዕራፍ 1 አንቢብክን ነርክን እጅኻ ምዕራፍ 2 ካብ ቁጥሪ 1 ክሳብ 14 ካብ 1 ክሳብ 14 ማቴዎስ 2 ማቴዎስ 2 እወ ንባብ ቁጥሪ 25 ኣታ አይሁዳዊ እነሆ ድንግል ክትጸንስ እያ በልካ እቲ ድንግል ዝወለደቶ መን ይንሱ እስኪ ንገረኒ ኣዘንት ወለይ ድማ እስከ ከምትኒ ሄሮድስ ዘረዳእካዮ ንዓይካ ኣረዳእኒ ንዑ ክቐትሎ ነገርካዮ ንዓይካ ኣይትነግረኒ እንዶ ኢኻ ስለምንታይ ኢኻ ክሰግደሉ ዘይትነግረኒ እዚ ድንግል ዝወለደቶ መን እዩ እምበኣር ንሱስ ጎይታ ኩሉ ፍጥረት እዩ ማማ ብረይ ለሐረ ወዳይ ሰሸውዓተ 14 ስለዚ እግዚአብሔር ባዕሉ ትእምርቲ ክህበኩም እዩ እንሆ ድንግል ክትጠንስ ወዲ ከዓ ክትወልድ እያ ስሙ አማኑኤል ክሰምዩ እያ አሜን ማቴዎስ 2 1:14 ዲያ እወ ምምጻእ ሰብ ጥበብ ኢየሱስ ብዘመን ንጉስ ሄሮዶስ ኣብ ቤተልሔም ምድሪ ይሁዳ ምስተወልደ እንሆ ካብ ሃገር ምብራቅ ዝተላዕሉ ሰብ ጥበብ እቲ ዝተወልደ ንጉስ ኣይሁድ ኣበይ ኣሎ
ኮኸቡ ብምብራቅ ርኢና እሞ ክንሰግደሉ መጺእና እናበሉ ናብ ኢየሩሳሌም በጽሑ። ንጉስ ሄሮዶስ እዚ ሰሚዑ ተሸበረ። ኩሎም ህዝቢ ኢየሩሳሌም እውን ምስኡ ተሸበሩ። ንሱ ድማ ንኩሎም ሊቃነ ካህናትን ናይ ህዝቢ መምህራን ሕግን ሓኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከዓ እቲ ኣብ ቤተልሔም ምድሪ ይሁዳ ንህዝበይ እስራኤል ዝጓስዮም ሹም ካባኻ ዲሓቀይ ካባኺ እዋ ወለዚ ኣትክል እያ ተፈልያ ሓንሳብ እሺ ሹም ካባኺ ክወፅእ እዩ እሞ ካብ ሹማምንቲ ይሁዳ ከቶ ኣይትንስን ኢኺ ዝብል ብነቢይ ጽሑፍ ስለ ዘሎ ኣብ ቤተልሔም ናይ ይሁዳ እዩ በልዎ። ድሕሪዚ ሄሮዶስ ንሰብ ጥበብ ብህቡእ ፀውዖም። ካብኣቶም ድማ ዘመን እቲ ዝተራእዮም ኮኸብ ኣፀቢቑ ተረድኦ። ናብ ቤቱ ቤተልሔም ድማ ሰደዶም። ከድኩም ብዛዕባ እቲ ህፃን ኣረጋጊፅኩም መርምሩ፣ ምስ ረኸብኩምዎም ኣነ ከዓ መፂአ ክሰግደሉ ንገሩኒ በሎም። ንሳቶም ከዓ ካብ ንጉስ ሰሚዖም ከዱ። እንሆ እቲ ብምብራቅ ዝረኣይዎ ኮኸብ ኣብ ልዕሊ እታ ህፃን ዝነበራ ቦታ መፂኣ ክሳብ ዝቀውም መርሖም። ነቲ ኮኸብ ምስ ረኣይዎ ዕዙዝን ብዙሕን ሓጎስ ተሓጎሱ። ናብ ቤት ኣትዮም ነቲ ህፃን ምስ ማርያም እንኡ ረኣይዎ። ተደፊኦም ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ። ናብ ሄሮዶስ ከይምለሱ ኣምላኽ ብሕልሚ ስለ ዘጠንቀቖም ድማ ብካልእ መገዲ ናብ ሃገሮም ተመልሱ። ስደት ናብ ግብፅን ቅትለትን ህፃናትን ንሳቶም ምስ ከዱ ከዓ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። ሄሮዶስ ነዚ ህፃን ከቐትሎ ደሊ ኣሎ እሞ ተንስእ ነዚ ህፃን ነዲኡን ሒዝካ ናብ ግብፂ ህደብ ክሳዕ ዝነገረካ ከዓ ኣብኡ ፅናሕ በሎ። ዮሴፍ ድማ ተንሲኡ ነቲ ህፃንን ንንኡን ሒዙ ብለይቲ ናብ ግብፂ ኸደ። እቲ እግዚኣብሔር ብነቢይ ንወደይ ካብ ግብፂ ፀዋዕክዎ ዝበሎ ምእንቲ ክፍፀም ድማ ሄሮዶስ ክሳዕ ዝመውት ኣብኡ ፀንሐ። ሽዑ በቃ ስጋዕ 18 እንድያ ክሳብ 14 ሓንቲ ከማን ወሲኽና ኣላ ሶሪ ኣሊወ ተስምዐልና። ኣሜን ኣሜን ኣቀኒየለ። እሺ ሃራይ ኣብ ቁጥሪ 26 ዘለዋ ንባባትና ማማ ሙሉ ወንጌል ሉቃስ ምዕራፍ 2 ካብ 8 ክሳብ 10 ሓውና ዲያቆን ግርማይ ወንጌል ዮሃንስ ምዕራፍ 10 ኦኬ ይቅሬታ ሓደሽ ዳኣተውለውና መስለኒ ሓፍትና ልልታ ነፃዶ ትህልዊ ኦኬ ወንጌል ሉቃስ ምዕራፍ 2 ካብ 8 ክሳብ 10 ከተንብብልና ኣስዕባ ቢልኪ
ማማሙሉ ወንጌል ዮሐንስ ምዕራፍ 16 ቁጥር 18 ከተንብብልና ይኺ ነባብ ቁጥር 16 ንስኻ ስቕ እንተበልካ ወይን ኩሉ ፍጥረት ክዛረብ እዩ ስቕ ኣይክብልኒ እዩ ወልዲ ባዕሉ ከም ዝፈቐደ ተወልደ ንሱ ጎይታ ኩሉ ፍጥረት እዩ እቲ ልደቱ እፅብ ድንቂ ዝኾነ ተወልደ ባዕሉ ሰብ ከም ዝኾነ ድማ ኣፍለጠ ኣፍትና ድልታ ወንጌል ሉቃስ ምዕራፍ 2 ካብ ፍቕዲ 8 ኣብታ ምድሪ እቲኣ ብለይቲ ማሎም ክሕልው ኣብ መሮር ዝሓደሩ ጓሶት ነበሩ መልኣኽ እግዚኣብሔር ከዓ ኣብ ጥቕኦም ደው በለ ክብሪ እግዚኣብሔር ኣብ ዙርዮም ኣብርሀ ብዙሕ ፍርሃት ከዓ ፈርሁ እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብይ ሓጎስ ኣበስረኩም ኣለኹ እሞ ኣይትፍርሁ ምልክቱ ድማ እዚ ይኹንኩም ኣብ መብልዕ ማል ብዓለባ ዝተጠቕለለ ህፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተፀንቢሮም ክብሪ ንኣምላኽ ኣብ ላዕሊ ሰላምካ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጋሶት ንሓድሕዶም እዚ እግዚኣብሔር ዝገለፀልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ ቀልጢፎም ከኣኸዱ ንማርያምን ዮሴፍን እቲ ህፃን ከዓ ኣብ መብልዕ ማል ደቂሱን ረኸቡ እዚ ምስ ረኣዩ ብዛዕባ እቲ ህፃን እተነግሮም ነገር ኣውረዩ ዝሰብዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ ማርያም ግና ዝኩሉ እዚ ነገር እዚ ኣብ ልባ ተዋህሎን ተሓስቦን ነበረት እቶም ጋሶት ድማ ከምቲ ተባህሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኸብሩን እናወደሱን ተመልሱ ኣሜን ህይወት የስማዐና ዮሐንስ ምዕራፍ 16 ቁጥር 28 ካብ ኣቦ ወፂኤ ናብ ዓለም መጻእኹ ንዓለም ሓዲገ ድማ ናብ ኣቦ እኸይድ ኣለኹ ስለቓላቱ ኣሜን ኣብ ቁጥር 27 ዘላ ንባብና ሓውና ዲያቆን ግርማይ መልእክት ጳውሎስ ናብ ሰብ ቆላሲስ ምዕራፍ 2 ቁጥሪ 14 ንባብ ቁጥሪ 17 ከም ሰብ ካብ ዘርኢ ሰብኣይ ኣይተወልደን ኣምላኽ ከሎ ሰብ ኮነ ንዲያብሎስ ከዓ ብህላዌና ሰዓሮ ነቲ ጎይታ ኩሉ ፍጥረት ካብ ዘርኢ ሰብኣይ ካብ ኩሉ ብዝለዓለ ቅድስትን ንጽህትን ልደት ክውለድ ተገብኦ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ተጻሕፈ ጽሕፈት ዕዳ ደምሲሱኻ ንኡ ኣብ መስቀል ሸንኪሩ ካብ ማእኸል ኣርሓቆ ቃል ተስማዓልና ተቓሉ ጀምር ቀፂልና ኣብ ቁጥሪ 28 ዘለዋ ንባባት ማማ ብረይ ኦሪት ዘፍጥረት ምዕራፍ 2 ካብ 7 ክሳብ 24 ማማ ሙሉ ገላትያ 4:4 ንባብ ቁጥሪ 18 መጀመርታ ንኣዳም ካብ ድንግል ምድሪ እዩ ዝፈጠሮ መሊሱ ድማ ካብ ኣዳም ሰበይቲ ብዘይ ሰበይቲ ፈጠረ ከምቲ ኣዳም ሰበይቲ ብዘይ ሰበይቲ ዘውፅአ ሎሞ ከዓ ድንግል ሰብኣይ ብዘይ ሰብኣይ ወለደት ዘፍጥረት 2 7 ክሳብ 24 ማማ ብረይ ኦሪት ዘፍጥረት ምዕራፍ 2 ማማ ብረይ ኣብ ካልአይቲ ፔጅ ናይ መጽሓፍ ቅዱስ ኣላትኪ ሃራይምባር ጊዜ ንምቁጣብ ኣነ ከንብባየ ኦሪት ዘፍጥረት ምዕራፍ 2 ካብ 7 ክሳብ 24 እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ይገበሮ
ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኾነ። እግዚኣብሔር ኣምላኽ ከዓ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከዓ ምርኣዩ ዘብህግ ምብልዑ ዝጥዑም ኩሉ ኦም ኣብ ምድሪ ኣብቆለ። ኣብ ማእከል ገነት ከዓ ኦም ህይወት እታ ጽቡቕን ክፉን እተፍልጥ ኦም ድማ። ንገነት ዘስቲ ሩባ ከዓ ካብ ኤደን ይውሕዝ ነበረ። ካብኡ ድማ ተፈላለዩ 4 ጨንፈር ኮነ። ስም እቲ ሓደ ፒሶን እዩ። ንሱ ነታ ወርቂ ዘለዋ ኩላ ምድሪ ሓዊላ ይኸብብ። ወርቅታ ምድሪ እቲኣ ድማ ጽቡቕ እዩ። ኣብኡ ብዶላህን ክቡር ዑንቅን ኣሎ። ስም እቲ ካልኣይ ሩባ ድማ ጊሆን እዩ። ንሱ ንኩላ ምድሪ ኩሽ ይዘራ። ስም እቲ ሳልሳይ ሩባ ከዓ ሄዴቄል እዩ። ንሱ ብቅድሚ ኣሶር ኣቢሉ ዝኸይድ እዩ። እቲ ራብዓይ ድማ ኤፍራጥስ እዩ። እግዚኣብሔር ኣምላኽ ከዓ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻዮ ብላዕ፣ ካብታ ጽቡቕን ክፉን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። እግዚኣብሔር ኣምላኽ ከዓ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዑ እትበቅዕ ደጋፊት ክገብረሉ የበለ። እግዚኣብሔር ኣምላኽ ድማ ንኩሉ ኣራዊት መሮርን ንኩሉ ዓዋፍ ሰማይን ካብ ምድሪ ገበረ። እንታይ ከምዚ ሰሜን ምእንቲ ክርአ ከዓ ናብ ሰብ ኣምፀአን። ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውፅኣሉ ስሙ ንሱ ኾነ። ሰብ ድማ ንኩሉ እንስሳን ንዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንዑ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከዓ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ ካብ መሰንገሊ ከዓ ሓንቲ ወሰደ፣ ኣብ ስፍራኣ ድማ ስጋ መልአ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምፃ። እቲ ሰብኣይ ከዓ እዚኣ ዓፅምኻ ብዕፅምተይ ስጋ ከዓ ካብ ስጋ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ፣ ሓደ ስጋ ድማ ይኾኑ። ቃል ህይወት ተስማዕልና ገላትያ ምዕራፍ 4 ቁፅሪ 4-5 ብሓደ ኣለዋ። ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻየጡ ምእንቲ ከውፅኦም ንሕና እውን ውሉድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ። ኣላህ ተኽብር ምስጋና ይኹን። ኣሜን። ቀፂልና ኣብ ቁፅሪ 29 ሓንቲ ንባብ ኣላትና። ሓውና ዲያቆን ግርማይ ቀዳመይቲ መልእክት ጳውሎስ ናብ ሰብ ቆሮንቶስ ምዕራፍ 11 ቁፅሪ 8 ንባብ ቁፅሪ 29 ነቢ ብዛዕባኡ ከም ዝበለ ንሱ ሰብ ክኸውን ከሎ ክፈልጦ ዝኽእል መን እዩ? ንሰብኡት ዝኽፈል ዕዳ ኣብ ልዕሊ ኣንስቲ ነበረ። ካብ ኣዳም ሰበይቲ ብዘይ ሰበይቲ ወፀት። ምእንቲ እዚ ከዓ ድንግል ዕዳ ሄዋን ንሰብኣይ ምእንቲ ክትፈድዮ ሰብኣይ ብዘይ ዘርኢ ሰብኣይ ወለደት። ከመይ ኣዳም ሰበይቲ ብዘይ ሰበይቲ ስለ ዘውፅአ ከይምካሕ ድንግል ሰብኣይ ብዘይ ዘርኢ ሰብኣይ ወለደት። እዚ መንክስ ዝኾነ ሓደ ክብሪ እዚ ብሓድነት ምእንቲ ክፍለጥ ኮነ። መለህይወት ተስማዓልና ቀዳማይ ቆሮንቶስ 11:8 ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጉልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ስለዋሉ እግዚኣብሔር ኣምላኽ ይመስገን። ኣሜን። ኣብ ቁጥሪ 30 ዘለዋ ንባባትና ሓፍትና እልልታ ትንቢት ሕዝቅኤል ምዕራፍ 44 ካብ ቁፅሪ 1 ክሳብ ቁፅሪ 3 ማማ ብረይ ነፃዶ ትህልዊ? እወ እሺ። መሃልየ መሃሊ ምዕራፍ 4 ቁፅሪ 12 እሺ።
نباب قطر 30 كاب قدنا آدم عصمي قدني 5 وصه نآدم كازي قدلو قومو دما داقم كاب دنجل نبابيتن لباويتن نفس الزلاتو سقا وسده دنجل النآخا ايتلوتن آدم عصم قدني خابو مسوصه فتسم كم زنبره دنجلون كومو هتسان كاب مستولده داقم بحتم دنجلنا نبرت ትንቢት ሕዝቅኤል ምዕራፍ 44 ድሕርዚ ናብ መገዲ እታ ናብ ምብራቕ እትርኢ መጻኢት ደገ መቕደስ መለሰኒ ዕፁቲ ከዓ እያ እግዚኣብሔር ድማ በለኒ እዛ ደገ እዚኣ ዕፁቲ ትኹን ኣይትከፈት ሰብ እውን ኣይእተዋ እግዚኣብሔር ኣምላኽ እስራኤል ኣትዩላ እዩ እሞ ስለዚ ብዕፁታት እምበር እቲ መስፍንሲ መስፍን ስለ ዝኾነ ኣብ ቅድሚ እግዚኣብሔር እንጌራ ክበልዕ ኣብኡ ክቕመጥ እዩ ንሱ ብመገዲ ገበላ እታ ደገ ከኣቱ ብኡ ኣቢሉ እውን ክወፅእ እዩ آمين مهلي 14 أتي حبتي مرأتي التشجر جنة أزوتي إلى حتم عين ما يخي آمين الشيك أتسيلنا أب قطر 30 حدن زلوا نباباتنا ماما مولو أوريد زفترة معرف 3 كاب قطر 1 خساب قطر 10 تحمشته حاونا دياقون قرماي رأي يوحنس معرف 10 تغلته قطري 9 أدينا إلسابيت أبيت ملكت باولس نابسب رومي معرف 5 قطر 14 رومي قبر هوارات مسودانا 4 وانجيل ودينا ماتيوس ماركوس لوقاس يوحنس اتن وانجيل مسودانا ين بدحريو قبر هوارات اللو بدحر قبر هوارات رومي لنا معرف 5 قطري 14 كاسيل كندليا ملخت باولوس نابسب رومي أنا هدلي الله هاراي ماما بري إبراويان معرف كلته قطر 10 شدشته حفتنا قللتا سجيرك مثلني قريتا إبراويان كلته 10 شدشته حفتنا قللتا نباب قطر 30 حدن ما انت زي نتي ببهري سب نقيفو زحادقو كي مسلوم نتي زتواهدو سقا كاب كالي بحري اي فترن نتي زتواهدو سقا كاب كالي بحري اي فترن كمي سيطان نسب أسحاتو سب كا جزء خنه جزء بمخانو تنقيفو نبرب قويتاد ما نبابيت نفس زلاتو سقا تواهده مسفت آريو حدا بمقبار كام مجزات ديابلوس آدحانو آمين أوكي زفترت معرف 3 خاب حدا خساب 15 እግዚአብሔር አምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ ኣምላኽ እሲ ካብ ኩሉኦም ገነት ኣይትብልዑ ኢሉ ዶ ኣዚዙ እዩ በላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረ እሞ ንበልዖ ኢና ዘሎ ፍረ ኦም ንበልዖ ኢና በሎ ኢና ብዛዕባ ፍረ እታ ኣብ ማእኸል ገነት ዘላ ኦም ግና ኣምላኽ ከይትሞትስ ኣብ ኣይትብልዑ ኣይትንከይዋ እውን በለ እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብኣ ምስ እትበልዑ መዓልቲ እንትኹም እትበልዑ መዓልቲ ዕንትኹም ከም ዝኸፈታ ከም ኣምላኽ እውን ከም ትኾኑ ጽቡቕ ክፉእን ከዓ ከም እትፈልጡ ስለ ዝፈለጠ እምበር كتو أيتموتون يخم بلا
እታ ሰበይቲ ድማ እታ ኦም መብልዓ ጥዕምቲ ንዒንቲ ከዓ ጽብቕቲ ጥበብ ብመሃባ እውን እትበሃግ ኦም ምዃና ርእያ ካብ ፍርኣ ወሲዳ በልዐት ንስኣ ከዓ ንሰብኣያ ሃበቶ ንሱ እውን በልዐ ሽዑ ዓይንቲ ክልቲኦም ተኸፍታ ጥራዮም ምዃኖም ድማ ፈለጡ ቆጽሊ በለስ ኣላጊቦም ከዓ ተዓጥቁ ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚኣብሔር ኣምላኽ ኣብ ማእኸለዋም ገነት ተሓብኡ እግዚኣብሔር ኣምላኽ ድማ ንኣዳም ፀዊዑ ኣበይ ኣለኻ በሎ ንሱ ከዓ ድምፅኻ ኣብ ገነት ሰሚዐ ፈራሕኩ ጥራይ ከዓ እየ እሞ ተሓባእኩ በለ ንሱ ድማ ጥራይካ ምዃንካ ደኣ መን ነገረካ ካብታ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ በሎ ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትን እሞ በላዕኹ በለ እግዚኣብሔር ኣምላኽ ድማ ነታ ሰበይቲ ስለምንታይ እዚ ገበርኪ በላ እታ ሰበይቲ ከዓ ተመን ኣስሒቱን በለቶ በላዕኹ በለት ሽዑ እግዚኣብሔር ኣምላኽ ነቲ ተመን እዚ ስለ ዝገበርካ ካብ ኩሉ እንስሳት ኣራዊት መሮርን ርጉም ኩን ብከብድኻ ክትከይድ ኩሉ ዘበን ህይወትካ ድማ መሬት ክትበልዕ ኢኻ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ፅልኢ እተክል ኣለኹ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾንኦ ክትነክስ ኢኻ በሎ ስለቓላትኹ ምስጋና ይኹን አሜን ቃለ ህይወት እስማዐልና ቃለ ህይወት እስማዐልና ራእይ ዮሃንስ ምዕራፍ 11 ፍቅሪ 9 እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣንን ዝበሃል ዓብይ ገበል እቲ ናይ ጥንቲ ተመን ተደርበ ናብ ምድሪ ተደርበ መላእኽቲ እውን ምስኡ ተደርበዩ እግዚአብሔር ካብ መደረባ ያድሕነና መልእኽቲ ጳውሎስ ናብ ሮሜ ምዕራፍ 5 ቁጥሪ 14 ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ከምቲ ናይ ኣዳም ትእዛዝ ካብ ኣዳም ጀሚሩ ክሳብ ሙሴ ካብቶም ከምቲ ናይ ኣዳም ትእዛዝ ብምጥሓስ ሓጢአት ዘይገበሩ እውን ነጊሱ ነበረ ኣዳም ከዓ ምሳሌ እቲ ክመፅእ ዝነብሮ እዩ ሳድያ መልእክቲ ዕብራውያን ምዕራፍ 2 ካብ ፍቅዲ 14 ክሳብ 16 ብሓንሳቤን እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ እቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም አሜን ናይ መወዳእታ ንባብና ኣብ ቁፅሪ 32 ክልተ ንባባት ኣለዋና ማማ ብረይ መዝሙር ዳዊት መበል 110 ቁፅሪ 3 ማማ ሙሉ ትንቢት ሚክያስ 5:2 ሚልክያስ ኣይኮነትን ል የብላን ኤል የብላን ሚክያስ ምዕራፍ 5 ቁጥሪ 2 ንባብ ቁጥሪ 32 ከምዚ ኸማይ ብዘርኢ ሰብኣይ እንተዝውለድ ነይሩ ብዙሓት ምነቐፍዎ ኣይመኣመምንዎን ነበረ ሕጂ ግና ምእንቲ እዚ ካብ ድንግል ተወልደ ምስ ወለደቶ ከዓ መስተንክር ብዝኾነ ጥንሳ ንዓባይ እምነት መራሒት ክትከውን ድንግልናኣ ብዘይ ርክሰት ሓለወ
ኣሜን መዝሙር ዳዊት 113 በታ ሰራዊት እተተኸለትላ መዓልቲ ህዝብኻ ፈትዩ ይምፃእ ከምዚ ካብ ከርሲ ወጋሕታ ዝመፅእ ኣውሊ ከምኡ ንመንእሰይካ ብልብሲ ቅድስና ይምፅኻ ኣሜን ቃል ህይወት ይስማዕና ኣሜን ሚክያስ ምዕራፍ 5 ፍቕዲ 2 ግና እቲ ኣብ ማእኸል ኣሽሓት ይሁዳ ዝነኣስኪ ቤተልሔም ኤፍራታ እቲ መውፅኡ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛኢ ዝኸውን ካባኺ ክወፀለይ እዩ ኣሜን ስለ ቃላቱ ምስጋና ኣሜን ስለ ዝነበረና ናይ ንባብ ግዜ ንእግዚኣብሔር ኣምላኽ ክብርን ምስጋናን ይብፅሓዮ ሎሚ ከም ፍቓድ ኣምላኽ ሃይማኖት ኣበው ኣቤት ኣቦና ክልተ ቁፅሪ እንተሪፈና ካታ ምዕራፍ ዘይትውዳእው ከለኻ እሺ ቴንኪዩ ኣቦና ኣይረኣኽዋን ፀኒሐ እግዚኣብሔር ኣኽብረለይ ሓድሽ ምዕራፍ ንጀምር ኢለ ፅቡቅ ዋ ኣይረኣኽዋን ፀኒሐ ቴንኪዩ ኣቦና እሺ ኣብ ቁጥሪ 34 ሓንቲ ንባብ ኣላትና ሓፍትና እስኪ ሓደሽ ዳእትኹም ኣለኹም መስለኒ ማማ ህይወት ወደ ቆንያም ሰርሕ ጃት የሞኒ ኣብታ ምዕራፍ ዶን ብዙሕ ግዜ መፃኹ ቀኒስታ ምዕራፍ ክስታ ክገብራ ፀኒሐ ይረኸብክዋን እሞ ድሓን ሕለፈኒ ወንጌል ዮሃንስ ከተንብብልና ዶ ወንጌል ዮሃንስ እያ ምዕራፍ 2 ቁፅሪ 21 ያ ሰሽግር ኣይኮነን ቴንክ ዩ እሺ 2:21 ኣራይ ንባብ ቁጥሪ 33 34 መምለኽታኦት ወይ ኣይሁዳዊ ክርስቶስ ከም ኩሉ ፍጥረት ሰብ ድዩ ወይስ ካብ ኩሉ ፍጥረት ሰብ ይልዕል እዩ ኢሉ እንተሓተተኒ ከም ዝናበልኩ እምልሰሉ እወ ንሱ ካብ ኩሉ ፍጥረት ሰብ ዝለዓለ እዩ ንኣካላዊ ቃል ምስክር ካብ ዝኾነት ንጽሕቲ ድንግል ማሕተም ድንግልናኣ ምስክር ገይረ እሰብኽ እዚ ንኩሎም ፍጡራን ዝሰርዖም ንሓጢኣት ዝሰዓረ ኣምላኽ ንሱ ንማህፀን ኣዲኡ ዝፈጠረ ድንግልናኣ እውን ዝሓለወ እዩ ንሱ ዘርኢ ሰብኣይ ብዘይብሉ ልደት ተወሊዱ እሞ ብዝፈቐዶ ኣምሳል ብዘይንገር ምስጢር ባዕሉ ንዕኡ ስጋ ፈጠረ ወንጌል ዮሃንስ 2:21 እሺ ዮሃንስ ምዕራፍ 2 ቁፅሪ 21 ከዓ ንሱ ግን ብዛዕባ መቅደስ ስግኡ እዩ እተዛረበ ኣሜን ኣደው ተስማዕልና እሺ ክብርና ኣምላኽ ይኹን ምዕራፍ 66 ካብ ቁጥሪ 19 ጀሚርና ክሳብ 34 ኣንቢብና ክሳብ ፍጻሜ ኣንቢብና ኣለና ምዕራፍ 66 ከም ፍቓድ ኣምላኽ ተወዲኣ ኣላ ንድመፅብ ሰላም ፅንሐና እግዚኣብሔር ምዕራፍ 67 ኢና ክንቅፅል ክፍሊ 10 ሕጂ እምበኣር ምስ ግዜና ክንከይድ ከምቲ ልሙድ ካብ ጉባኤ መዝሙር ክህልወናይ ማማሙሉ ኢድካ ሓፍ ኣቢል ከለኽ መስለኒ ሓፍትና እልልታ እውን ሓፍ ኣቢል ኣላ ወደሓን ንዕል ሓፍትና እልልታ ኸባት ሓፍትና እልልታ ንመዝሙር ዲኺ ኢድካ ሓፍ ኣቢል ክፀንዕኪ እዋ ግን ድሓን ኢስ ኦኬ دحان فقادي باتكل دحان بوزح كأي تزمرني مثلني اوكي نعم شو غمدك كلومي ايش ماشي انت صنعنا في المزمور يا سمر ماشي انت صنعنا ابطوعها من يوم وزفلنا خبطنا فقرخا تميت ديو سدت مكرا عالم كفلنا يايكلن كتو نزل عالم تلاي انت ندر انت غازم
هنفنف انت بلا انت زمزم كوحي مدحنا حزاس قلي كونن أباها تتقع سايمن تلنن مساها من بار يحشني مساها من بار مساها من بار يحشني أباها تسفالوني مساها من بار يحشنا مساها من بار مساها من بار يحشنا أف سماي تسفانا انت تنعنا أبتوعها من يوم وزفلنا خبتنا فقرها تمت ديو سدت مكرا عالم كفلنا يكلن كتو نزل ألم حلافي تريد عالم ورق برورن بالعين خدي ينبر هوات يبلون نعايقنا طريخني بخبور دمكان أنا وانفتي له دقي مسخا مساها من بار يحشني مساها من بار مساها من بار يحشني أباها تسفالوني انت تنعنا أبتوعها من يوم وزفلنا خبتنا فقرها تميت ديو سدت مكرا عالم كفلنا كلن كتو نزل ألم قسنت كاخي منو كيسلكي أنا بمنفسك يودغ لبي كيعبه دويلة إنا بالكو كيسنو تقاي حلوان خي حدك عقل قلوتي مساخا من بار يحشني مساخا من بار مساخا من بار يحشني أباخا تسفالوني مساخا من بار يحشنا مساخا من بار مساخا من بار يحشنا أف سماي تسفانا انت تنعنا أبتوعها من يوم وزفلنا خبتنا فقرها تميت ديو سدت مكرا عالم كفلنا يكلن كتو نزل ألم تمسكن امين. تعمت مزمور حفتنا قللتا زماري ملا تسمع لنا. آمين. انت تصنيعنا ابصوعاخا من يموزفلينا كاب صنوع فقرخا تميدي سدت مكر عالم كفلينا كإلن كتو نزل عالم إلى مساخا من بار يحشنا أباخا تسفالونا بمبال نانت تحسون كم زخن سمعت صنحنا أب عالم شجير مكرا بزوح نقر انت متى كاباخا كاب فقرخا زفلينا يلن بمبال نزات تحسو تبو جيرات قلصا مزمور يعني نزا ازماش تعمت مزمور كنسمع صنحنا زماري ملاك يسمع لنا حفتنا قللتا الشيخ عبز بمغصال كاب غباي نزا مزمور تقسيغ عن مصحف قدس بمتقاس كنستنتنا مدرخنا بغباي أنا لا تني دي أقول ودي شما ما يوتا واني بالتعب صبت مزمور ليلتا تنكي مساعد خير بينا تسمعت زلا رومي قزري معرف شو منطق كاب سالسان حمشتن سقع سالسان تشعت النوحي لاقن بدن بمساعد خير دي لغستاقيريا كابتا فقر خرستوس زفلينا منيو كمي انتخا ملوء معلتي نقتل ألونا نقتل ألونا كما باقي محردون تقوصيرنا زبل صحف زلو چنقت دو صببا دو سدد دو طيمت دو عرقان دو فرحي دو ويس سيفي موت كوني وي هوت ملأختي خونو وي جزاتي زلو خوني وي زي متص وي حايلتات لعل زبالي خوني وي تحت زبالي
ካልእ ፍጥረት እውን እንተኾነ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊፀ ኣለኹ እሞ በዚ ኩሉ በቲ ዘፍቅረና ኣፀቢቕና ንስዕር ኢና ኣሜን ቴንክዩ ቃል ሕይወት ተስምዐልና እታ መዝሙር እውን መበገሲ ምንጭ ናይታ መዝሙር እሳያ ካብኣ ተወሲዳ ቃል በቃላ ቃል ሕይወት ተስምዐልና ማማ ሕይወታ እሺ ካልኦት እንተ ፀኒዕና ኣብ ፅዋዓኻ መን እሞ ዝፈልየና ካብ ፅኑዕ ፍቕርኻ ጥሜት ድዩ ስደት መከራ ናይ ዝዓለም ካባኻ ብፍጹም ከፈልየና ኣይክእልኒ እዩ እያ ትብል እሺ ካልኦት ንሱ ድኸይድ ጠቕሲ አንተ ላነ ዘፀአት ዓሰርተ ሓደ ምዕራፍ 15 ወእግዚአብሔር ኣብ መንጎ ኣማልኽቲ ኸማኻ ዘበለ መን ኣሎ ብምስጋና ብተፈራሕካ ገባር ተኣምራት ብቅድስናኻ ኸማኻ ዝኸበረ መን እዩ ካብቶም ዘፀአት 15 ድያ እዚኣ 11 እያ ዘፀአት 15 ቁፅሪ 11 እወ 15 እወ ፅቡቅ ኦሪት ዘፀአት ምዕራፍ 15 ቁፅሪ 11 ቃል ሕይወት ተስምዐልና ማማ ሙሉ እሺ ካልኦት ኩሉ ዲያቆን ሃፊ እሺ ዲያቆን ሓውና ወንጌል ዮሃንስ 16:33 ኣባይ ሰላም ምእንቲ ክትረኽቡ እዚ ነገርኩም ኣብ ዓለም ፀበባ ኣለኩም ግናኸ ኣጀኹም ኣነ ንዓለም ስዒረ ኢሉ መለሰሎም ለቃሉ እግዚአብሔር ኣምላኽ ክብር ይመስገን ኣሜን ቃል ሕይወት ተስምዐልና ሓውና ዲያቆን ግርማይ ወንጌል ዮሃንስ ምዕራፍ 16:33 እሺ ጊዜና እንጠቀመሉ ሓፍትና እልልታ ቀዳማይ መልእክቲ ጴጥሮስ ምዕራፍ 1 ፈድ 18-19 ከመይ ካብቲ ካብ ኣቦታትኩም ዝወረስኩሞ ከንቱ ዝኾነ ህይወት ብደመቲ ኣበርን ርክሰትን ዘይብሉ ገንሸል ማለት ብክቡር ደም ክርስቶስ ኢኹም ዝድሓንኩም እምበር ብጠፋእ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ኣሜን ቀዳመይቲ መልእክቲ ጴጥሮስ ምዕራፍ 1 ካብ 18 ክሳብ 19 እሺ ካልኦት ተዳልና እንተሃሊና እንተዳልና ተሃሊና ዕድል ከቤና ሓደ ክልተ مساعد خيط خينا خاستي شماما داويت مزمور داويت معرف 35 قصر 10 عزتي كلهم وزيابيت نسخة نمسكين كابت زحيلو نمسكين ندخل كابت زبزبزو زناك نعخذ مثل من الله كبلايين آمين قال له تسمع لنا مزمور داويت مبل 35 قصري 10 حرايم بقر نزمركي حفتنا عللتا نزستنتنكم كلكم من نسمعكم من እግዚአብሔር አምላክ ጸጉ ይብዛحلنا
كابز بمغتسال نحجخا خن فقاد أملاخ بزعبازي لومي زنببنايو أزيو سفيح مستير عميق تحستو زلوه ሃይማኖት ኣበው ምዕራፍ 66 ካብ ቁጥሪ 19 ክሳብ 34 ወይ ድማ ክሳብ መወዳእታ ናይታ ምዕራፍ ከተሰንትኑ መድረኽ ናባኹም ቁፅሪ ክንዲዚ ኣውፅለ ይበሉኒ ኣውፅልኩም እየ ዳኣንበብኩም ከተሰንትኑ ትኽእሉ ኢኹም ጊዜና ንጠቀመሉ እንታይ ተማሂርና ሎሚ እንታይ ተረዲእና እንታይ ሒዝና ቁሩብ እንታይ ኣሰንቲና ብፍሉይ ቅድሚ ሕጂ ዝተውዒልናሉ ደ ንፈልጥ ሓድሽ ሓሳብ እንታይ ረኺብና እንታይ ተማሂርና ወይ ድማ ጥቕልል ኣቢልና ብሓፈሻ ናይ ሎሚ ንባብ ብዛዕባ እንታይ ይዛረብ ነይሩ شتي دخل أنا تمام مامولو ثانك يو أنا بحفشو قويتانا يسوع كريستوس سي أنا إلى تولدو مبلع مال تولدو توم سبع سجل مزيوم ياب كبر كتل خلو ومخا يردس كقتلو زدلي زخلو تقلال ناي قويتانا يسوع كريستوس ناي ناتو ዝተወለደ ናቱ ተጠኒሱ ክሳብ ዝውለድ እሞ ክሳብ ስደት ዝኸይድ ኢና ተማሂርና ክብል ንኽእል ቴንኪ ማማ ሙሉቅ ኣለዎ ተስምዐልና ሎሚ ብዛዕባ እንታይ ከም ዝተማሃርና ሓፈሻዊ ትሕሶ ናይ ሎሚ ትምህርቲ እንታይ መሲል ነይሩ እያ ክትገልፀልና ፀኒሓ ኣለዎ ተስምዐልና እሺ ካልኦት ኣብቲ ናይ ትግርኛ ግበረልና ዲያቆን እሺ ሸክ ገብራ የፀኒሕ እዛ ካብ ዘርኢ ሰብኣይ ትብልሲ ኣብታ ገፅ ሸክ ገብራ ፀኒሐ ከም ሰብ ካብ ዘርኢ ሰብኣይ ኣይተወልደን ኢሉ ብላዕሊ ኣብ ስክሪን ትሪእዋ ተሃሊኹም ከም ሰብ ካብ ዘርኢ ሰብኣይ ኣይተወልደን ኣምላኽ ከሎ ሰብ ኮነ ንዲያብሎስ ከዓ ብህላዌና ሰዓሮ ነቲ ጎይታ ኩሉ ፍጥረት ካብ ዘርኢ ሰብኣይ ካብ ኩሉ ብዝለዓለ ቅድስትን ንጽህትን ልደት ክውለድ ተገብኦ ትብል ኣላ ብዚኣ ኮንፊስ ስለ ዝኾንከ ካብ ዘርኢ ሰብኣይ ይብል ኣሎሲ እቲ ናይ ትግርኛ ድዩ እቲ ታይፒን ኤረር ድዩ ኣይደኖ ኣይተረድአትን ታይፖ ኤረር ከይከውን ምክንያቱ ኮንትራዲክት ዝገበስ እቲ ይጋጮ ኣሎ ኣብ ላዕሊ ካብ ዘርኢ ሰብኣይ ኣይተወልደን ኢሉሲ ኣብቲኣ ከዓ ነቲ ጎይታ ኩሉ ፍጥረት ካብ ዘርኢ ሰብኣይ ካብ ኩሉ ብዝለዓለ ቅድስትን ንጽህትን ልደት ክውለድ ተገቦ ኢሉ ካብ ዘርኢ ሰብኣይ ብኸመይ ኣብ ግእዝ ቸክ ገብራ ፀኒሐ እሞ
ጠጋጊ እያ ክንሰማ ንሕና ቦታትና ኸብርሁልና ዲያቆን ወዲ 22 23 እንደኽበትና እሺ ወኣብቲ ሓረግ ወይኒ ተተኽለ ኣባና ግና ዘለላ ጽድቂ ኾነ እቲኣ ካብቲ መጽሞቕ ዘለላ ጸሞቐት ኣሕዛብ ከዓ መስተ ምስጢር ሰተዩ እጅ እዚኣ ትብለላ ዝተሓረገ ወይኒ ምስ ተተኽለ ኩሉ እቲ ምስጢር ዘለላ ምስታይሲ ዝናይ ቅዱስ ቁርባንና ንወሰዶ ኮይኑ ይስምዓኒ እቲ ፍረ ስርናይ ዘርኢ ኣብዚ ከዓ ብማዕፂድ እምነት ኣጸድዎ ኣሕዛብ ዕምባባ ኣሕዛብ እወ እስኪ ተዕርየለስ ከዲያቆን ወደይ ቁርብ ሳይ ኮይናላ እቲ ኣፍ ፍረ ስርናይ ዘርአት ኣሕዛብ ከዓ ብማዕፂድ እምነት ዓጸዱ ኣሕዛብ ዕምባባ ጽገረዳ ብምሕረቱ ኣከቡ እሾኽ ግና ኣብ ይሁዳ ተረፈ እዚ እውን ጉድለት እምነቶም እዩ ሕጂ እቲ ዘለላቲ ምስጢር ዝበሎ እቲ ናይ ቅዱስ ቁርባን ንወስዶ ኮይኑ ዝስምዓኒ ወይን ዘሎ እቲ ከዓ እቲ ዘስርናይቲ ጽቡቕ እቲ ይሁድ ከዓ ስለ ዝኸሓዱ ከዓ እቲ እሾኽ ኮይኑ ዝተረፈ ናይ ይሁድ እቲ ንሕና ከዓ ብጽቡቕ እምነት ተቐቢልናዩ ይመስለኒ ቃልዮ ተስማዕልና ማማ በረይ አሜን ቁጥሪ 22 ኤንድ 13 ከተስተንትነልና ጸኒሓ እቶም ብጎይታ ዘይኣመኑን እቶም ብጎይታ ዝኣመኑን እዩ ፍልልይ ዝነግር ደሎ እቶም ብጎይታ ዝኣመኑ ካብቲ ምስጢር ከም ዝሰተዩ ካብቲ ምስጢር ከም ዝተካፈሉ እቲ ዕምበባ ጽጌረዳ ብምሕርቱ ከም ዝኣከቡ እቶም ዘይኣመንቲ ከምቲ ፍቲ ንባቡን ድተነበበ ናብቶም ናቱ መፀ እቶም ናቱ ኣይተቐበልዎን ድበሎ ከዓ ነቶም ኣይሁድ ከዓ ብክርስቶስ ስለ ዘይኣመኑ ነቲ መፅሓፍቲ ብራና ይፅሕፍዎን ይመራመሩሉን ነይሮም ብጎይታ ግን ኣይኣመኑን ብዙሕ ነገር ከም ደኸሰቶም ብጎይታ ዝኣመኑ ግና ነቲ በረኸት ነቲ ጸጋ ንሶም ከም ዝወሰድዎ እያ ተስተንትነልና ጸኒሓ ማማ ብረይ ቃልዮ ተስማዕልና እሺ ካልኦት ጊዜና እንጠቀመላ ቁጥሪ ክንዚ ኣውፅፀለ ይቦልን ወላ ዳንበብኩም ሕጂ ከተስተንትኑ ትኽእሉ ኢኹም ወላቶም ድሕር ኢልኩም ዳእተኹም ንሓንቲ ቁፅሪ ኣንቢብ ኣቢልኩም ነገር ትብሉ ትኽእሉ ኢኹም እሺ ዲያቆን ሓውና እሺ ኣብ ታናዓንተ ወይ ዘንበብ እኳ ናይ ዕብራውያን ምዕራፍ 2:4-18 ዘላ ኣብቲ መጀመርታ መልስ ኣብላ መታ ናይ ሃይማኖት ዕብራውያን 16 ድዩ ዕብራውያን ምዕራፍ 2:14-18 እዋ እዋ نحن حصل بيتهم قالوا نضرب شلهم سنة غلط عند عملنا هنا مبارس ايوه جميل اوكي እግዚአብሔር ይመስገን እንታይ ዝበና ናይ ዕብራውያን ከም ትዝራና እምበኣርሲ ብሓቂ ንዘራ አብርሃም አልዓለው እምበር ንመላእክቲ አልዓለውን እሞ እቶም ውሉድ ብደም ስጋን ካብ ዝሓብሩስ ሞቱ ብሓፍሞታ ትገልጸልና ምክንያቱ ኮይታናን መርሓናን ኢየሱስ ክርስቶስ نزاري أبراهام نزاري آدم كالعل نبذ مدرزها من مسألة اللي مكاره خندي سكات نعانا خم مسألة نملاخ زي كونس نعانا تدخل له نقرن هذا الإنسان حياة ديابلوس زسحاته ونبون آدم نهوان زبل زقال سألنا زخله كابزاي تبلعو كابزا بأزولون قويتا إجزابير السوم قد ديابلوس كن كابزا مستوى خم عمله بكون يهم مستوى نزخل نقرات بعلنا زمتنا قويتا خا نتبعلنا زمتنا بعلنا عنا نخر كبانا نخر حقوسي من تانا سوكنا من تانا مكرات أجيبو كمانا تبكينو أبكن دخلنا خاني سلازي نتحاتيات هزم انت عرف بناي أملاخ زبالة دنقاتن ومن ديك أكهناتن من تخوم بكل ما تمحواتو كمسلم تقبو نعنا مسألة مالتي نحنا زبدلنا ياسي
ኢየሱስ ክርስቶስ ንዓና መሲሉ መከራ ስቅያት ከም ዝረኸበ ከም ዝተገረፈ እሞ ንዓና ዝድንግፀልና ኣምላክ ከም ዘሎ ንሕና በዲልና ኢልና ናብኡ ክንምለስ ከለና እቲ እሙን ኣምላክ ንዓና ከማና ሰብ ዝኾነ ኢየሱስ ክርስቶስ እሱ ከዓ ካብ ኩሉ ሽግርናትና ጭንቀትና ዘርሕቐልና ንስሞ ናብኡ ንቕረብ ክብኢለ ኣኽለ ንጃት ዲያቆን ሓወት እንተይቶም ቋርብ ኣሜን ቃል ሕይወት ተስምዐልና ሓውና ዲያቆን ግርማይ እዛ ዕብራውያን ምዕራፍ 2 ቁጥሪ 14 ክሳብ 18 ብዙሕ ግዜ ትደጋገምያ ከነስተውዕለላ እንተኽኢልና ከዓ ከነፅንዓ ፅቡቅ እዩ ወላ ኩሉ ተደይሓዝናዮ እቲ ቀፃሊ ዝደጋገም ኣብታ ጎና እውን ንሪኣ ኣለና ወንጌል ዮሃንስ ምዕራፍ 1 ብዙሕ ግዜ ትድገም ካብ ቁጥሪ 1 ትጅምር ካብ 12 ትጅምር ካብ 14 18 ብሓፈሻ ካብ 1 ክሳብ 18 ካብ መዓልታዊ ወንጌል ዮሃንስ كيما نوعلينا معرف حدا شي كنستوعلو نت زدقاقم كل جزيه قالات يا ونام بيبنا نيرنا له 4 درجه معالتاون رخبات تقسيا وشي خلوت جزينا نتكمل 14 دقائق ترين دلوانا أبونا قدم محلافنا أبوبوتات قدم محلافنا جيزي أخبركم أبزنا يلومي نستنتنو تدي رخيبنا نسمع عيد صنحنا مالتي بزعبا آدم كاب دنجل مريت مفتارو بزي سبيت خابو هيوان مركبا نسناي دنجل ماريام بزي زر سبعين خرسوس مولادا نتصاصره بزعبا زخمان بزح تزاريبيو እሺ እስኪ ጊዜና እንጠቀመሉ حرا حبتنا قللتا أنا حتو ورئيتو دي خبلا زلاتني أبتا نباب زنببنا يا ناي وانجل لوكاس معرف كلتسي أبتفاد عسر شعاتس مريم جنانة كلوسي قبل باتا وهاللون تسنتنوت نبرد زبلان بيمناموني تحاسبون نبرد توهاللون تحاسبون نبرد كم مستنتان تردي ياموني تي إكزابير زقبرلكا نجارات وهبات زخونسي نهزبي شركة تقبرو لكاس ولا نقول كفاخة تحزور لك شركة تقبرو لك ولا like how do you do it أنا يخالف خونزر له بأمنات كريه خالك ياخذ لخص كنت إنه يستنى بدعت الشيء حفتنا قللتا نتصرتيها تحته أبوتات سميع مالو أوكي اوكي وانجيل لوكاس معراف كلتا ابو قطر 10 شعات دادلاتا 10 شعته مريم قنا مريم قنا نزي كل ነገር ኣብ ልባ ተሕስቦን ተዋህሉሎን ነበረት ይብል እሞ እቲ ውዕለት እግዚአብሔር ስኽነግሮ ዲደለና ንህዝቢ ወይስ ኣብ ልብና ውሽጥና ኢና ክንሕዞ ደለና ከመይ እዚኣ ኣብ ልባ ትሕዞ ዝነበረት ሲ እያ ትብል ደላ እሞ ኣቦታት ድሓን ሰሚዖም ኣለው ናይ ማማ ብረይ ድማ ናይ አንተ ወይ ናይ ማማ ናይ ዲና ኤልሳቤጥ حتى نيرا انت يا دينا إلسابيت تذكر هذه اي تذكركون انا حدين ببامن ابي يوحنس هذا هاي فلتان يا تبي نيرا دحان بغر ودا حساب تولد هاي فلتان فلتان ماني شو يوسف سي شيء متناسى سميع خلص كمال سقعت ولد فلتان ماليتي متناسى كل كالي أترجم تنقرنا يا مبوتات
كنقرنا امتحان أبوتات عرف بزعبا دينجلنا ناي دينجل ماريام كأبزوح تقيسو اندحر استوعدنا له كاب محلي كاب تنبيت سكيل تقصتات تقيسو እግዚአብሔር በከመይ ድንቅ ነገር ከም ዝተወልደ እግዚአብሔር ወልድ ብስጋ ድንግልና ከመይ ገይሩ ከም ዝዓቀበ ቅድሚ ምውላዳን ድሕሪ ምውላዳን ብዓቕምና ክንሳተፍ ፅቡቅ እዩ ወላዳ አንበብና ኣብዛ ስክሪን ርኢ ኣቢልና ንዓ አንብብ ኣቢልና ኣነ እዚኣስ ከምዚኣ ትርድአኒ ምባል ፅብቕቲ እያ ዕዳ ሄዋን ኣብ ልዕሊ ኣዳም ዝነበረ ብድንግል ማርያም ዕዳ ሄዋን ንሰብኣይ ከም ዝተኸፍለ ናይ ሎሚ ኣዝዩ ድገርም ፅሑፍ ኢና ኣንቢብና እንድሕር ኣስተውዒልኩምሉ ኣዳም ካብ ጎድኑ ዓፅሚ ተወሲዳ ሰበይቲ ብምዃና ምንም ከም ዘይጎደሎ ፍጹም ከም ዝነበረ ድንግል ማርያም ንክርስቶስ ብምውላዳ ከዓ ምንም ከም ዘይጎደላ እናነፃፀረ ብዙሕ ኢና ተማሂርና ሎሚ እሺ እምበኣር ምስ ግዜና ክንከይድ 7:42 ኮይና ኣላ ኣብ መንጎ ድኾነ ሓሳብ ርእይቶ እንተለኩም ነቦታት ፈቃዳ ፍቂድኩም ክትኣትዉ ትኽእሉ ኢኹም ሕጂ ግን እታ ግዜ ምንቲ ክንጥቀመላ መጀመርታ ነቤይ መርጌታ ናብ መድረክ ክፅውዖም እየ ንዖም ኣስዕባ ኢሎም ከዓ ኣቤይ መልኣከ ሰላም ክመፁና እዮም ኣስተንትኖን ነቲ ደሎ ሕቶታት መልስን ገይሮም ኣብ መወዳእታ ከዓ ብፀሎት ክዓፅሉና እዮም ኣቦታት መድረክ ናብ ኣቦታት راي كلهم حزب እግዚአብሔር ከመይ ውዒልኩም ከመይ ቀኒኹም ክሳብ ሰዓት ዝብድሓነ ሰላም ኣቂቡ በዚ ቅዱስ ኣገልግሎት ክንሳተፍ ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ እዚ እግዚኣብሔር ዝፈጠረልና ዝኸፈቶ ዓብዪ ኣፍ ደገ እዩ እግዚኣብሔር መስገን እዚ ግዜ እዚ ከዓ ናይ ካብ ጉባኤ ዝመፅእ ኣስተንትኖ ካብ ጉባኤ ዝመፅእ ሕቶታት ወይ ተወሳኺ ሓሳባት ነቲ ጉባኤ ዘርብሕ እግዚኣብሔር ዘቐመጠልና ንሳተፈሉ እዩ በታ ናይ ሓብትና ዕልልታ ሕቶ ክንጅምር ማርያም ግና ንኩሉ ኣብ ልባ ተዋህልሎን ተዓቑሮን ተስተውዕሎን ነበረት ካብዛ ሕቶ እዚኣ ተበጊስና እግዚኣብሔር ዝገበረልና ውዕለት ንሰብ ክነግሮ ድዩ ዘለናስ ዋላ ኣብ ልብና ክንዓቑሮ ቃል እግዚአብሔር እንታይ ኢሉ ንምዝራብ ግዜ ኣለዎ ስቕ ንምባል ከዓ ግዜ ኣለዎ እቲ ዝወሃበና መልእኽቲ ንዓና ንኽነስተውዕሎ ድዩ ተዋሂብናስ ዋላ ንመልእኽቲ ኸነመሓላልፎ እዩ ዝወሃበና እቲ ዝተዋህበና መልእኽቲ እንድሕር ከነመሓላልፎ ኮይንና ብርግፅ ናብ መን ኢና ኸነመሓላልፎ ግዜ ክንሕልለና ናብ መን ኢና ኸነመሓላልፎ ብኸመይ ኢና ኸነመሓላልፎ ኣብ ቃል እግዚኣብሔር ብሰፊሕ ተገሊጹልና እዩ ንኣብነት ዮሴፍ ሕልሚ ብሕልሚ ገሊጹሉ ንሕዋትካ ንገሮም ንስድራኻ ንገሮም ግን ኣይተባህለን ብመጠን ዝነገሮም ዝነበረ እቲ ቅንእ ናይ ኣሕዋቱ ከዓ ይዓቢ ነይሩ ማለት ናብዚ ኩሉ ሓደጋ ከዓ ኣብፅሒዎ ማለት እግዚኣብሔር መልእኽቲ ክህብ ተኸሎ ብንጹር ማለት
ንኣብነት ነቶም ደቀ መዛሙርቱ ከይድኩም ኣብዚ ቦታ እዚ ምስ በፃሕኹም ዝተኣስረት ኣድጊ ምስ ግልገላ ክትረኽቡ ኢኹም ፈቲሕኩም ኣምፅእዎ ክትፈትሕዋ ከለኹም ግን ሰባት ክሓትኹም እዮም ስለምንታይ ትፈትሕዎም ክብልኹም እዮም ንስኻትኩም ከዓ ጎይትኦም ይደልዮም ኣሎ በልዎ እዩ ልክዕ ከዓ ከምኡ ኮይኑ ማለት ስለዚ እቲ ዝተዋህበና መልእኽቲ ንኣብነት ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 17 ቁፅሪ 9 ኣብ ደብረ ታቦር ምስጢረ መለኮቱ ምስ ገለጸሎም እዚ ክሳዕ ዝኸውን ኣይትንገሩ ግዜ ወሲኑ ማለት ኣይትንገሩ ጥራይ ዘይኮነስ እዚ ክሳብ ዝፍጸም ኣይትንገሩ ምክንያቱ ኣምላኽነቱ ተገሊጹ ብደብረ ታቦር ተባሂሉስ ንጽባሒቱ ከዓ ብኣይሁድ ተታሒዙ እቲ ኣምላኽነቱ ዝግለጸሉ ክብሩ ዝግለጸሉ ሞት ስዒሩ ምስ ተንስአ እዩ ማለት ስለዚ ካብ ደብረ ታቦር ውርድ ምስ በሉ እንድሕር ኣውርዮም ንኸይነገሩ ተነጊርዎም እዩ ማለት ካልእ ኣብ ወንጌል ሉቃስ ምዕራፍ 5 ቁፅሪ 14 እቲ ዓይነ ስውር ምስ ሓወየስ ኣይትንገር ይብሎ እቲ ዝግባእካ ዳ ግበር እምበር ከይድካ ኣይትንገር ይብል ዓይነ ስውር ዝነበረ እንድሕር ርእዩሲ ምንጋር እውን ኣየድለኒ ምክንያቱ ግብርስ ልዕሊ ቃላት ይዛረብ ብሎ ማለት ስለዚ ከውር ዘይኮነስ እቲ ባዕሉ ዕውር ዝነበረ ወእዚ ደኣ ትዝልምን ዝነበረ ደይኮነን መን ደኣ ተሲእዎ እንዳበሉ ክዛረቡ እዩ ዝርኢ ማለት ስለዚ ንምጥቕላል ዝኣክል እቲ ዝወሃበና ፀጋ ልክዕ ኣብ ሕዝቅኤል ምዕራፍ 2 ክነግር እቲ ትእዛዝ ዝወሃቡ ኣበናይ ቤት ኸይድ ከም ዘሎ ኣበናይ ኩነታት ኸይድ ዘሎ ዓላዊት ቤት እዮም እሞ ንስኻ ግና ከምኣቶም ዓላዊ ኣይትኹን ሰሚዖሙኻ ኣይሰሚዖሙኻ ቃለይሲ ንገሮም ደኣ ኣብ ማእኸሎም ነቢይ ከም ዝነበረ ምእንቲ ክፈልጦ ቃለይ ንገሮም ስለዚ ከም ቃል ኣምላኽ መሰረት እቲ ዝተዋህበና ፀጋ ንዓና ዲ ተዋሂቡ ንኻልኦት ከነብፅሖ ተኾይና ከዓ ንመን ኣምላኽ ንጹር መልእኽቲ እዩ ዝህብ ብርግፅ እግዚኣብሔር ሎሚ ዝገበረለይ እዚ ገይርለይ ኢልና ከነመስግን ንኽእል ኢና ብዙሓት ሰባት ከዓ ክዕንቀፉ ይኽእሉ እዮም ምክንያቱ ንመን ንነግር ከዓ ብንጹር ተቐሚጡ እዩ ኣብ ዳዊት እንታይ እዩ ዝብል ኣቱም ንእግዚኣብሔር ትፈርሑ ንነብሰይ እግዚኣብሔር ዝገበረላ ክነግረኩምሲ ንዕይ ስምዑኒ እዩ ንኣምላኽ ዘይፈርሕ እንተ ደኣ ኮይኑ ዋላ ውዕለት ኣምላኽ ክትገብሮ ከለኻ መልሹ ክዕንቀፍ መልሹ ኣብ ልዕሊ ኣምላኽ ክቕልድ ይኽእል እዩ ማለት እዩ ስለዚ ንኻልእ ዕድል ክህብ ምእንቲ እቲ ዝወሃበና መልእኽቲ ይኹን ዘለና ፀጋ ይኹን ተገብረልና ተኣምራት ይኹን ንዓና ዲ ተዋሂቡ ከነመሓላልፎ ዲ ተዋሂቡ ከነመሓላልፎ እትኮይኑ ንመን ብኸመይ መዓስ ነዚ ኩሉ ተረዲእና ኢና እንተ ክንዕቅቦ እንተ ክንሕዞ ማለት እዩ ስለዚ ኣዴና ቅድስት ድንግል ማርያም ንኩሉ እቲ ዝወርዳ ዝነበረ ትእምርትን ዓቕልን ትዕትናን ሞገስን ስለ ዝኾነት ነቲ ዝኸብዳ ዝነበረ ማለት እዩ ዮሴፍ ቅዴታ ስምዖን ሽማግለ ንልብኺ ሰይፈ ሓዘን ክስንጥቆ እዩ ክብላ ኮላ ዋዕ ኣይበለትን ከም ማደ ከም ወላዲት ማለት እዩ ስለዚ ኣደ ትዕግስቲ ኣደ ፀንዓት ትእምርቲ ዓቕሊ ኮይና ንዓና ኣብነት ክትኮነና ኣብ ግዜ ረህዋኹን ኣብ ግዜ ፀበባ ኣብ ግዜ ሓጎስ ይኹን ኣብ ግዜ ሓዘን ሕሊናና ተቆፃፂርና ሓጎስ ተኮይኑ ሓጎስና ተቆፃፂርና ሓዘን ተኮይኑ ሓዘርና ተቆፃፂርና ሽግር ተኮይኑ ሽግርና ተፃዊርና ክንሕዞ ብህድኣት ከም ዘለና እሞ ተተንኪፋ ክትከውን ተስፋ ገብር ስለቲ ተሳትፎኽን ሕቶኽን ዘበና ኣገልግሎትኪ ይባርኽ ብጣዕሚ ኣገዳሲ ሕቶ ንኩላህና ሓጋዚ ዝኾነ ኣገዳሲ ሕቶ እሞ ቃል ሂወት የስማዓልና ስለተፈቀደለይ ብልቢ የመስግን ዝተረፈ መድረክ ካልኣይቲ ሕቶ ኣላ ኣቦና ሕራይ ኣቦና እግዚኣብሔር ይደግፍኩም ናይ መን ሽሙ ናይ ማማ ኤልሳቤጥ መስለኒ هو ዮሴፍ በኽሪ ወዳ ክሳብ ትወልድ ኣይፈለጣን ያ ትብል ነይራ ተቓል ማለት እግዚኣብሔር ይደግፍኩም ወበኣ ዮሴፍ ውስተ ጽኑዕ መዋግደ ህሊና ይዝብል
ዮሴፍ ከዓ ኣብ ጽኑዕ ናይ ሕሊና ማዕበል ኣተወዩ ሓሊፍና የዲና ብድሕሪት ዘሎ ኣይተብለን ግን ኣብ ሃይማኖት ኣበው ክንረኽቦ ኢና ናይ ቅዱስ ኤፍሬም ማለት ወባኣ ዮሴፍ ውስተ ጽኑዕ መዋግደ ሕሊና ምክንያቱ ካብ ቤተ መቅደስ ድንግል ተረኪቡ ማለት ንሱ ከዓ ንነፍሱ ይፈልጣ እዩ ኣዴና ቅድስት ድንግል ማርያም ከዓ ካብ ገዛ ኣይወፀትን ነፍሰ ጾር ኮይና ክሪእዋ ከሎ ግን ብዛዕባ እዚ ይሓስብ ነበረ እዚ ኩነታት ከመይ ኮይኑ ግን ወንጌላዊ ቅዱስ ማቴዎስ ዮሴፍ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ ኢሉ ምክንያቱ ነብሰ ጾር ሒዘን ድሕር ናብቲ ምቁፃር ህዝቢ ከይደ ብዳርባ ኣብ ንኽቀትልዋ ኣይማይሁድ ጭካነ ናይ ኣይሁድ ይፈልጥ እንተ ገደፍክዋ ከዓ ግብሩ ፈሊጡ ሓቢብ ገዛ ገዲፍዋ መፂኡ ክብሉን እዮም ወባኣ ዮሴፍ ውስተ ጽኑዕ መዋግደ ሕሊና እዩ እታ ሰዓት ተኣክላላ ቅሬታ ስለዚ እዚ ክሓስብ ከሎ ብዛዕባ ጥንሳ ኣይትሕሰብ ጠኒሳቶ ዘላ ካብ ሰብ ዘይኮነስ ካብ መንፈስ ቅዱስ እሞ ንማርያም ሕፂትኻ ምሳዳ ኣይትፍራሕ ኢሉ እግዚአብሔር ንጹእ መልእኽቲ ሂብዎ እዩ ስለዚ ክሳብ ትወልድ ኣዳ ኣምላኽ ምዃና እቲ ካብኣ ዝውለድ ዘለኣለማዊ ንጉስ ምዃኑ ኣይፈለጠን ምስ ተወልደ ደኣ ብኸመይ ፈሊጡ ሓሙሽተ ምልክታት ርእዩ ማለት እቲ ሓሙሽተ ምልክታት ከዓ ስርቀተ ኮከብ ኢሉ ትዝመርሖም ዝነበረ ኮኸብ ምስጋና ናይ መላእኽቲ ናይ ጓሶትን መምጻእ ሰብ ሰገል ነዚ ሓሙሽተ ነገራት እዩ እቲ ካብኣ ዝውለድ ዘለኣለማዊ ንጉስ ምዃኑ ኣዴና ቅድስት ድንግል ከዓ ድንግል በህሊናሃ ድንግል በስጋሃ እማ ኣምላክ እማ መለኮት ምዃኑ ኣብ ዕለተ ልደት ክሳብ ነቲ ተኣምራት ዝርኢ ነዚ ኣይፈለጠን ኢሎም ኣቦታት ቤተ ክርስቲያን ኣብቲ ትርጓሜ ተርጊሞም ኣለው ስለ ቃላቱ እግዚአብሔር ዝተመስገነ ይኹን ምስቲ ግዜና ክንከይድ መብራህ ዘድልየቱ ኮይኑ ከዓ ንሕና እንተለና ኣምላኽ እንተፈቀዶ ብዝመፅእ ግዜና ንሪኦ ኢና ስለዝተፈቅደለይ ብልቢ የመስግን ዝተረፈ ኣውደ ምህረት ንሓውና ዲያቆን መሓሪ ቃልዮ ተስምዐልና ኣቦና ተመሊሰን እዮም ብትክክል ብንጹር እሺ ካብዚ ብምቕፃል እታ ተሪፈን ዘለዋ 8 ደቃይቕ ነቦና ነቢ መልአከ ሰላም ክህቦም እየ ኣቤ መልአከ ሰላም ናብ መድረኽ ራየ ዲያቆን ዘመነ አገልግሎትካ ይባርኽ ክብርና ምስጋናን ንኣምላኽ ይኹን ቃለ ህይወት እስማዓልና ኣቦና እውን መዝሙር ዘመርኪ ሓብትና ዕለልታ ዝማሬ መላእኽቲ የስማዓልና ኩልኹም ኣብዚ ጉባኤ ዘለኹም ዘለኸን ነቲ ትውሃበና ንባብ ብምንባብ ነታ ተዘመረት መዝሙር እውን ብጥቕሲ ምስናይ ካብዚ ክንምሃሮ ዘምሰናውን ዝተረዳእና ብኣስተንትኖ ዘይተረዳእና ድማ ንኩልና ዝኸውን ብሕቶ ክትሳተፉ ዘምሰኽን ኩልኩም ዘመን ኣገልግሎትኩም ይባርኽ ናይ ብሓቂ ብዙሕ ብምሳሌ እና ኣነፃፀረ ከም ዝርዳእና ገይሩ ብዙሕ እዩ ክምህረና ኣምስዩ ዳርጋ እቲ ዝበዝሐ መልእኽቲ ድማ ናብቲ ናብ ልደት ጎይታ ዝጠመተ ይነሩ እሞ እዚ ዝሃበና ኣምላኽና ምስጋና ይብፅሓዮ ኣብ ቁፅሪ 24 ንእሽተይ ከስተንትን ደልየ ዓያሹ ኣብ ፅላል ኮፍ ኢሎም ከለዉ ንእሽተ ዑፍ ነፈረ ኣይሁድ ብብራና ዝተጻሕፈ ይትርጉሙ ነበሩ ኣህዛብ ከዓ ፍረት ጽሕፈት ይርድኡ እነበሩ እቶም ዓያሹ ኣብቲ ጽላልኦም ስቕ ኢሎም ከለዉ እታ ንእሽቶ ዑፍ ግና ካብቶኦም ከም ዝነፈረት ይነግረና ቅፅል ኣቢሉ እታ ዝያዳ ደልያ ዘለኹ ኣብ ዕብራውያን ይቕረት ኣብ ግብረ ሃዋርያት እውን ተነቢባ ነራ ምዕራፍ 13 ካብ ቁፅሪ 45 ክሳብ 48 ኣይሁድ ብብራና ዝተጻሕፈ ይትርጉሙ ኣህዛብ ከዓ ፍረት ጽሕፈት ይርድኡ ነበሩ
حجي نصحف بممرمار نصحف دما بمترجم ايكون كان صدق وي دما ولد املاخ اتخون نتو صحف مرميركا نتو صحف دما ترجمكا انت زي تردع خيو واقا يبولون ايهود ابزقو برو تأمراتكم ابتن 3 عمت قويتا وانجيل زمهارلن كله قالاتهم نعنقفات ينرو حجي اتهم زي امنو زنبرو احزاب جنا فرات صحف يردؤوا نبرو مخنياتو فرات صحف اندحر تردي إخا اسخاون فرخ تفري إخا ايهود نتو اكب سب مصر ايو قناعات ملؤم انا تخارخورن انا تصرفون كا بتب اولو زبلو قالات تخاطعو اولسن برناباسن تبيعم كم زبلو قال املاك قدمنا اخاتكم كنغري قبا نيرو غناخه دفعكم ننايزل عالم هيوت بقعات كم زيكمكم كا برؤسكم كاب فردكم እግዚአብሔር ክሳዕ ወሰን ምድር ንምድሓን ምእንቲ ክትከውን ነህዛብ ብርሃን ገበርኩ ኃይሉ አዚዝና እይሞ እነሆ ገጽና ናብ አህዛብ ንመልስ አሎና ምክንያቱ እቲ መልእኽቲ ጎይታ ባዕሉ ናብ መን ይመጽዩ ናብቶም ምናቱ መጽ እቶም ምናቱ ግና አይተቀበልዎን ይዝብለና ኣብ ወንጌል ዮሐንስ ምዕራፍ 1 ቁጽሪ 12 برناباسن ጳውሎስን እቲ ቃልሲ ቅድም ንኣኻትኩም እዩ ክንገር ዝግባእ ነይሩ ግና ከንታይ ገበርኩሞ ደፊኢኹሞ ንናይ ዘለዓለም ህይወት ብቑዓትኩም ኣይተረኸብኩምን ባዕልኩም ኣብ ርእስኩም ፈሪድኩም እሞ እግዚአብሔር ክሳዕ ወሰን ምድሪ ንምድሓን ምእንቲ ክኸውን نهزاب برهان قبركها إلو عزيزنا قصنا ناب أهزاب نملس علونا وتم زتلاقهم وتم ناتو سلازي تقبلوا سلازي سمعوا سلازي تردؤوا أم ترقامن أم مرمارن ترح زنبرو أي تتقملون مجزنا نبي نملس لنا ناب أحزاب نابتن هلون نعملخ زي فلتو نابتم امنا زي نبرم سلامتاي اساتم نتو صحف يردؤوا يوم زلو من البات مستا حفتنا إللتا زحتتتا أبوناون بسفحيو بوزح تقسي زملسواون أحزاب كأ فرات الصحف يردوا نبرو أدينا قد سدنقل مون مريم نتو صحف سي تسمعون توهلولون تحاسبون نبرت محساب مالت مستنتان مالسي تنبرلو نيرا مالتيو ولا خم تتبه لنا نخال اسب انت زي نقرتلو نمزراب قزيلو سقن مبال دما قزيلو زولو أبونا قل تنبرلو خمز نبرت حجي كابزيا انت اينا نمهر اتوم ايهود ببرانا تصحفي ترجمو احزاب كافرة صحف يردو حجي نحنا اتقندي بزح مفلاط ديكونه نتنفلت مردا برديت منبار لمي مبزحتو سب كلا زدا عم سمعين زد أفلت عندي زد آخر دايق زين ديو تزريبو تباهيلو أبرديت جنا زيلة أفرجنا زيلة بزيح السيد مالمي نعنا زجود عنا زله أتم أحزاب جنا نتفرع اتصحفت يردوا نبرو نحنا لمي
نتفرى تصحف تردينا فرى منفس دما كنفريلو ولد أملاخ دما كنصوعلو بفلتات انت دارينا بمرمار انت دارينا بمترجم انت دارينا اتوم ايهود نتمصحفتي برانا نخلو زترجمون زفلطون يمنرم جن فري فريلون ايدحانولون اتزمرمر وز نبرو قال سلا زي تردؤوا نابتم ناتو مصه اتوم ناتو دم اي تقبلون ناتاي لزمص مجمريا اي تقبلون سلامنتاي نتفرص صحف سلا زي تردؤوا اب ايدوم نريو ينببوا نرميم يترجموا نرميم يفلطوا نرميم ግን رديت አይነበረሙን بردي سلا زي كونه فرد ما اي فرويلن مو احنا دما تاينا نكابزي نتي زنجرنا نتو نسمع نتو نبوسي كنردو فرد ما كنفريلو خنياتو قال املاح زي فري كونه قال املاح زفريو قال املاح زبزحيو قال املاح زبقليو اما ابلبنا بقيلو كفري دما እግዚአብሔር ንኹልና ይحግዘና ስለኹሉ እግዚአብሔር አምላኽና ምስጋና ይብጽሐዮ በሰላም ጀሚሩ ሰላም ዘፈጸመና ምስጋና ነው ይኹን እሞ መደብና ብጸሎት ክንዓጹ ስም አብ ወወልድ ወመንፈስ ቅዱስ አሐድ አምላክ አሜን ቅዱስ እግዚአብሔር አምላኽና እጅውን ነመስክነካ እዚ ጉባኤ እዚ ስለዚ ኸፈትካልና ኣብቲ ዝኸፈትካልና ጉባኤ ድማ كاين حمم طعنا كاين دكم حيلي بخال نجر كاين السر دما الناس هاجركا ابز غباء هوت زي كنساتف سلازف قدكالنا كبر المسكانا نعخا يكون او غباء قدسان ابتناي سماي زل علماو غباء ابو النساتفلو دما غبرلنا قدس እግዚአብሔር አምላኽና ንቃልካ ክንርድኦ ተረዲእና ክንፈርየሉ ናትካ ክንኮነሉ መገድኻ ክንሕዘሉ ብመንፈስ ክንዓብየሉ ካብ ቅድስናኻ ቅድስና ክንካፈለሉ እስኻ ሓግዘና እዞም ኩሎም ኣብ ርሑቕ ኣብ ቀረባ ኮይኖም ኣብዚ ጉባኤ እዚ ተሳቲፎም ዘለው ኣቦታት ኣዴታት ኣሕዋት ኣሓት ኣገልግሎቶም ተቐበል ግዚኦም ባርኽ ህይወቶም ሓሉ ኩልና ድማ ብመንፈስ ዓቢናሉን ፈሪናሉን ገጽካ መርኣይ መወዳእታ መጸበቕ ድማ ግበረልና ኣብ ሕማም ንዘለዉ ኣምላኽና ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ፀሚኦም ዘለው ንስዓልና ስጋ ብነፍሰት ተኣስሩ ፍትሓልና ፋሕ ዝበሉ ኣክበልና ወለድናዮም ኩሎም ባሪካ ቀዲስካ ዕብየልና ኣብ መገሻ ዘለዎ ከም መገሽኦም ብድሓነ ሰላም ምለሰልና ኣብ ወፍሪ ዘለው ድሓን የእትወልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና እዛ መዓልቲ እዚኣ ከም ዝባረካልና ሰላም ከም ዘውዓልካና እዛ ለይቲ እዚኣ ባሪካ ድማ ሰላም ኣሕዲርካ ናይ ጽባሕ ሰባት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንዕወሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከድንግል ኢኺ ስጋኸ እውን ድንግል ኢኺ እንደ እግዚአብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ወምልእተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን ይፍታወይ ስረይ ዚኖ አምላክን ወዳነ ኢየሱስ ክርስቶስ ካኒ ከካናን ስረ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን
انتم أوي كانت وأوي دياقونات وران سايرو قصانات بسمكم يكونوا بتانون صحانة يرسيانس كلوان سميات زيو مهار النكرسوس مال عصر تغلتة زيو مهار نكسوس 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 زيو مهار نكرسوس كمون بنت اجزيتنا مريم مهار النكرسوس مال عصر تغلتة بنت اجزيتنا مانكسوس بنت اجزيتنا مانكسوس بنت اجزيتنا مريم مهار نكسوس بنت اجزيتنا مريم مانكسوس بنت اجزيتنا مريم مانكسوس بنت اجزيتنا مريم مهار نكرسوس بنت اجزيتنا مريم مانكسوس بنت اجزيتنا مريم مانكسوس بنت اجزيتنا مريم مهار نكرسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكرسوس اغاغويتانا ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን አገልግሎትኩም ይባርኽ ኣብ ዘለና የእግዚአብሔር ምስኩልና ይኹን ብሩኽ ምሸት ትግበረልና አሜን አጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ክብርን ምስጋናን ይብጽሐዮ ብሩኽ ላይ ትግበረልና ዳሓን ሕደሩ አሜን ዲያቆን አገልግሎትኩም ይባረኽ ዘለ ደረጃ ይብጽሕካ አባታትና አሜን አሜን አገልግሎትኩም ይባረኽ አሜን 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 ቃል ህይወት ንኩሉ ብሩኽ ላይ ትግበረልና ከም ዝድበለት ተኸኣኽንቲ ኣብቲ ድላይ ካብ ፃሕ ከምቲ ናቶም ፂርካ ክንሪእካ ከዓ ሓፂር ይግበረልና ኣቦታትና አሜን ብረሃብኩም ጥዕናን ዕድመን ይሃብኩም ብሩኽ ለይቲ አሜን አሜን ብሩኽ ለይቲ ዳሓን ሕደሩ ኩልኩም